ሰላም ዝኸበርኩም ተኸታተልቲ ሆርን ኦፍ ኣፍሪካ ቲቪ፣ ሰላም ሰላም፣ ከመይ ቀኒኹም? ደሓን ዶ ቀኒኹም? ኤልያስ ኣማረ እንደገና ብሓድሽ መደብ ተራኺብና ኣለና። ናይ ሎሚ ዕዱም ጋሻና ብጻይ ቴድሮስ ጎይትኦም ካብ ስቶክሆልም ሽወደን። ብጻይ ቴድሮስ ጎይትኦም ዘይፈልጥ ዳርጋ የለን ክበሃል ይከኣል እዩ። ግን ብጻይ ቴድሮስ ኣብቲ ሓደ ካብቶም መስረትቲ ናይ መንእሰያት ህዝባዊ ግንባር ኣብ ኤውሮጳ፣ ኣቦታት ማለት እዩ ናይቶም መንእሰያት፣ YPFDJ፣ ኣብ ብዙሕ ሃገራት ከዓ ብመሪሕ ተራ ክንቀሳቐስ ዝፀንሐ፣ ኣብ ሽወደን፣ ኣብ ጀርመን፣ ኣብ መጠረሻ ድማ ኣብ ብሪጣንያ ዓዲ እንግሊዝ ዝተፈላለየ ንጥፈታት ክመርሕን ክኣልን ክውድብን ዝፀንሐ ብጻይና እዩ። ብጻይ ቴድሮስ ሓያል ወዳቢ እዩ። ሕውስ፣ ምቕሉል፣ ምስ ኩሉ፣ ምስ ዓቢ ዓቢ፣ ምስ ንእሽቶ ንእሽቶ ዝኸውን፣ ናይ ብሓቂ ሰፊሕ ተቐባልነት ኣብ ሓፋሽ ዘለዎ ብጻይ እዩ። ኣብ ቅድሚኡ ደኣ ንሰብ ብዙሕ ኣይነኣድን ኮይኑ እቲ ባህልና እምበር፣ ሓደ ካብቶም ዘኽብሮምን ዝፈትዎምን ብጻየይ ከኣ እዩ ንዓይ ብውልቀይ። እሞ ብጻይ ቴድሮስ መርሓባ ናብ ሆርን ኦፍ ኣፍሪካ ቲቪ። ከመይ ቀኒኻ? መርሓባ ብጻይ ኤልያስ፣ መቸም ኣኽባሪ ሰብ ስለ ዝኾንካ ኣኽቢድካለይ እንዲኻ። ኣይከበደን፣ ኣይፋሉ ኣይከበደን። ኣብ ከምዚ ዓይነት መድረኻት ምሳኻ ክሳተፍ ከም መምህረይ እውን ተበሪህኒ እንድየ ዝቐርብ። ሕጂ ዘረባ ብዛዕባይ እናብረካ ቁሩብተይ እናኸበደኒ እናተፃዕነኒ ታሕቲ ታሕቲ ኣይፋልካ፣ ኣይፋልካ። ክውድቕ እናበልኩ ፀኒሐ እሞ የቐንየለይ። ከም ሰበይ ምስ ብፆተይ ዝከኣለኒ ከበርክት ፀኒሐ። ከም ሰበይ ምስ ብፆተይ ደሓን፣ ደሓን፣ ደሓን። እሱ እቲ ምቕሉልነት ኣብ ቦትኡ ኣሎ እንድዩ፣ ግን ነቲ ዝግብኦ ከዓ እቲ ናቱ ተሃብካዮ እዩ ፅቡቕ። ስለዚ ብመኽፈቲ ዕላል ክኾነና፣ ናይ ሎሚ ዕላልና መቸም ሓመድ ድበ ወያነ ዝብል ኣርእስቲ ኢና ሂብናዮ ዘለና። ብዘይ ቀልዓለም እዛ ሰራም ጃንዳ ወይ ጭፍራ ወያነ ግብኣተ መሬታ ዝቀላቐለሉ ግዜ ኢና ዘለና። ኣብ ድሮ ልክዕ ከምቲ ስዉእ ጅግና ብጻይ ገረዝጊሄር ዓንደማርያም ውጩ ዝበሎ፣ ኣብ ድሮ ናይ ናደው ተጋደልቲ ኣኪቡ ነቶም ዝመርሖም ብጾት ኣብ ሓመድ ድበ ናደው ንምስታፍ ኢና ንኸይድ ዘለና ኢሉ እሞ፣ ንሕና እውን ብማዕዶ ብርሑቕ ሓመድ ድበ ናይ ወያነ ዝኣትወሉ ግዜ ኢና ዘለና። ከመይ ይስምዓካ? እስኪ ብኡ ንጀምር። ዝኩሉ 22 ዓመታት ዝሓለፍናዮ። ማለት ዝተፈራረቐ ስምዒት እንድዩ ዝስምዓካ ኣብዚ መድረኽ ኮንካ። በየናይ ደረጃ ትርእዮ እዩ? ከም ሓደ ተቓላሳይ ኤርትራዊ ኣብ መኸተ ተጸሚዱ ዝጸንሐ እሞ ከም ሰበይ ተስፋ ዘይቆረጽኩ፣ ቃልስና ይመርር ይነውሕ እምበር ዓወትና ናይ ግድን ምዃኑ ኣረጋጊጸ ዝርዳእ ሰብ፣ እቲ ሓበን ኣዝዩ ላዕሊ እዩ፣ መዳርግቲ የብሉን። ስምዓኒ ማለትሲ፣ ከም ንበጽሕ ኣብቲ ማርሳ፣ ብኡ ድማ ኣሚንና ነዚ መስመር ኣሚንና ድማ ምኻድና እዚ ሓደ እዩ። እቲ ካልኣይ እቲ ዋጋ እዩ ኩሉ ሻዕ ዘተሓሳስበካ። ዋጋ ዕድላት፣ ዋጋ ኣህዛብ፣ ዋጋ መንእሰይ፣ ዋጋ ህይወት፣ ዋጋ ስንክልና ኢልካ ኢልካስ ኣብ ምንቲ ምንታይ እያ ነዚ ኩሉ መስገደል ፈጢራትልና እዛ ጭፍራ? ኣብ ምንታይ እንታይ ክተምፅእ? ንዓና ከም ኤርትራውያን፣ ንህዝቢ ኢትዮጵያ፣ ንህዝቢ ትግራይ፣ ነቲ ዞባ ብሓፈሻ፣ ንህዝቢ ሶማል፣ ንብሙሉእ ንህዝቢ ኣፍሪቃ ከማን ካብቲ ዝኸፍአ ባህሪ ናይዛ ጭፍራ ደሓር ክንምለሶ ንኽእል ንኸውን። እዚ ዓዳምነት ናይ ባዕዲ ኢድ ኣታውነት እዩ። ኣፍሪኮም ካልእ ካልእ ኣብ ብዙሕ ከባቢታት ንኣብነት እንተመፂና ፎእ ተባሂሉ እንከሎ በዓል መለስ እዮም ዓዲሞም ኣብ ኣፍሪቃ ክኣቱ፣ ምሽ ኣብ ዞባና ጥራይ ዘይኮነስ ካብቶም ቀንዲ ዓደምቲ። ባህሪ ናታ እውን ንሱ ናይ ክድምና ባህሪ፣ መጋበርያ ስለ ዝኾነት እውን ሕጂ እቲ ምፍርራቕ ሲ ኩሉ ሻዕ ወዲኤ ኣብዛ ኣብ ሓደ መድረኽ በፂሐ ክትብል ከለኻስ ክትግምግም እንዲ ዘለካ። ስለዚ እቲ ሓበን እቲ ናይ ፅንዓት፣ ስለ እንኳዕ ፀናዕና እንኳዕ ምሳኹም ኮንኩ ዘብል እንድዩ። እቲ ካልእ ሸነኽ ድማ እቲ ዘኽፈለትና ዋጋስ ኣብ ምንቲ ምንታይ እያ? እዚ ኩሉ ነዚ ዞባ ነዚ ኣህዛብ ኣብዚ ከባቢ ዘሎ ነቲ ን25 ዓመት ዝኾለፈትና ዕድላት ናይ ሰናይ ጉርብትና፣ ናይ ሽርክነት፣ ናይ ሓባራዊ ቁጠባዊ ዕብየት፣ ናይ ህይወትን ስንክልናን ይገርመካ ማለት እዩ። ከም ብሰብኣዊ ኣጠማምታ ማለት እዩ። ልክዕ ኣለኻ። ኣነ እውን ከማኻ ዝተፈራረቐ ስምዒታት እዩ ዘለና ኣብ ዝበልካዮ። እቲ ሓደ ወገን እዛ ሰራም ጭፍራ ዝወላዓቶ መርዛም ናይ ኩነተ ኩናት ኣብ መንጎ ኤርትራን ኢትዮጵያን ጥራሕ ዘይኮነ ሙሉኡ ቀርኒ ኣፍሪቃ ዝሪጋ ሕምስምስ ኣትያትሉ ዝፀንሐት እሞ እቲ መርዛም ፖለቲካ ከዓ ኣብ ዘብቅዓሉ ጥራሕ ዘይኮነስ ሓንሳብን ንሓዋሩን ከዓ ዝቕበረሉ ግዜ ምህላውና እሞ ኣብ ዝሓለፈ 22 ዓመታት ከዓ ፀኒዕና ምቅላስና ኢድና ከይሃብና ከይተጠራጠርና ንሓንቲ ህሞት እውን ትኹን ክኸውን እዩ ከመይ ዘይከውን እቲ ሒዝናዮ ዘለና ዕላማ መትከልና ናይ ምክልኻል ናይ ልኡላውነት ሃገርና ቅዱስ ዕላማ እዩ። ዝመፀ ይምፃእ ኣብ ጎኒ ህዝብናን መንግስትናን ኣለና ኢልና ፀኒዕና ምምካትና ናይ ብሓቂ ሓበን እዩ ንብሉ እቲ ፀኒዑ ዝመከተ ንህዝቢ ኤርትራ፣ ንመሪሕነት መንግስቲ ኤርትራ፣ ንሓይልታት ምክልኻል ኤርትራ። ስለዚ በዚ እቲ ሓበን ባህታ ይስምዓካ ከም ዝበልካዮ። እቲ ሓደ ወገን ከዓ ኣብ ምንቲ ምንታይ እዚ ኩሉ ዝተኸስረ ዕድላት ኣበይ በፂሕና ምሃለና? ሕጂ ሲ 22 ዓመታት ሲ ሓደ ቆልዓ ተወሊዱ ይወልድ። ኣኹይኹ ዓብዩ ተመሪዑ ስዋን። ዩኒቨርሲቲ ወዲኡ ተመርዒኡ ሰብኣይ ዝኾነሉ ወይ ሰበይቲ ትኾነሉ ግዜ እዩ። ቀሊል ግዜ ኣይኮነን። ሓደ ወለዶ እዩ ሓሊፉ። እሞ እቲ ዝተኸስረ ዕድላት ኣብ ግምት ኣእቲኻ ከዓ ኣብ ምንቲ ምንታይ እዚ ኩሉ ሲ ኣብ ካልእ ምበፃሕና ነርና የብለካ እሞ ድሓን ሕጂ እውን ክምብል በለ እምበር ኣይተኻዕወን ኢልና ንቕድሚት ብትስፉ መንፈስ ንጥምት። ግን እስኪ እዚ ፍጻሜታት ናይዚ ቀረባ ቁሩብ ክንድህስሶ። ነዊሕ ግዜ ወሲዱ እዩ ናብዚ ናይ ምብታኽ መድረኽ ንምብፃሕ ማለት ኣብ መንጎ እቲ ማእከላይ መንግስቲ ብፈደራላዊ መንግስቲ ኢትዮጵያ ማለት እዩ እቲ መሻርክትና ናይ ሰላም ከዓ ኮይኑ ዘሎ ኣብዚ ግዜ እቲ ሓደ ወገን ንሰላም ኢዱ ዘርጊሑ ሓንጎፋ ኢሉ ምቕባሉ ሓድሽ መድረኽ ሓድሽ ምዕራፍ እዩ ከፊቱ። ተባዕ መራሒ ኢልካ ተድንቆ ትኽእል። እቲ ሓደ ወገን ግን ከምቲ ብተደጋጋሚ ኣብዛ ናይ ሆርን ኦፍ ኣፍሪካ ቲቪ ምስ ፕሮፌሰር መሓመድ ሓሰን ክንገብሮ ዝፀናሕና ዕላላት ከም ዝተኸታተልካዮ እዚ 2 ዓመት ሲ ናይ ብሓቂ ብዙሕ ግዜ ተዋሂቡ ክወሃባ ዘይግብኦ ነዛ ሰራም ጭፍራ ትዕግስቲ፣ ምልምላም፣ ምልስላስ፣ እዚ ናይ ኣፒዝመንት ፖሊሲ ዝበሃል እሱስ ካብ መጀመሪኡ ክኸውን ዘይነበሮ እዩ። ግዜ ረኺባ ከዓ ሻዲና ንብምሉኡ እቲ ናይ ኢትዮጵያ ዕግርግርን ናብ ናይ ሓድሕድ ምቅትታል ኩነታትን ዳርጋ ዘእቱ ግናይ ናይ ኬዮስ ናይ ዕግርግር ናዕቢ መድረኽ እያ ክትፈጥር ፀኒሓ እዛ ጭፍራ እሞ ከመይ ትግምግሞ ንስኻ ብወገንካ? ማለት ሲ እቲ ሕጂ መራሒ ናይ መንግስቲ ኮይንካ ሓደ ነገር እዩ። እቲ ብደገ ከም ተንታኒ ከም ተዓዛቢ ኮይንካ ትህቦ ትንተናኻ ካልእ እንድዩ። እቲ ስቴት ፖለቲክስ ንቀዳማይ ሚኒስተር ዶክተር ኣብይ ኣሕመድ ሲ እቲ ዝወስዶ ዝነበረ ስጉምቲ are we being too harsh in judging him ማለት ከምኡ ዓይነት ፍርዲ ክንቦስ ቁሩብ እቲ እሱ ከዓ ኣብ መንቀራቐሮ ኣትዩ ንኩሉ ነገራት እዩ ከማልእ ዝፍትን ነይሩ። በቲ ሓደ ወገን ስሙዝ ትራንዚሽን ልሙፅ መሰጋግሮ ክፈጥር ነቶም ኣብ ደገ ኣብ ኤግዛይል ኣብ ስደት ዝነበሩ ኩሎም ተቃወምቲ ውድባት ኣእትዩ ሓንጎፋ ኢሉ ተቐቢሉ ኣብቲ መስርሕ ናይ ፖለቲካ ከሳትፎም ብዙሓት ቅድሚ ሕጂ ናብቲ ዓዲ ከይኣትዉ ዋላ ናይ ሞት ፍርዲ እውን ተፈሪድዎም ዝነበረ ብጭፍራ ወያነ እውን ሓንጎፋ ኢሉ ተቐቢሉ ኣብ ውሽጢ ኣብ ውሽጢ ኢትዮጵያ ኣትዮም ክንቀሳቐሱ ብነፃ ምፍቃድ፣ ናይ ፖለቲካ እሱራት ዝበሃሉ ዝነበሩ ብትሕቲ ኣብቲ ቀይዲ ናይ ወያነ ዝስካሕክሕ ዝግረፉን ዝግፍዑን ዝነበሩ ብነፃ ምልቃቕ፣ እዚ ካብቲ ክምስገነሉ ዝግብኦ ጎንታት እኳ እንተኾነ፣ ኣብ ገለ ገለ ግን ነዛ ጭፍራሲ ክወሃባ ዘይግብኦ ግዜ ይህብዋ፣ እዚ ከዓ ኣሻዲንዋ ዝብል ኣሎ። ሕጂ ሓቂ ድዩ እዚ ገምጋም ወይስ ከመይ ትሪኦ ብወገንካ እስኪ? ኣነ እውን ኣብዚ ይሳነ እንድየ ምስዚ ገምጋም እዚ። ሓደ ማለት ክፈልጣ ይግብኦ እንድዩ ነዛ ጭፍራ፣ እዛ ጭፍራ ወይ እዛ ጃንዳ እዚኣ ክትፅገን እያ። ስነ ኣእምራዊ ቃውማኣ፣ ጥሙሓ፣ ድልየታታ ኣብ ሰናይ ሓባራዊ መነባብሮ ኮኤግዚስተንስ ክትመፅእ ትኽእል እያ ኢልካ ምሕሳብ ዘይክውንነታዊ ኮይኑ ይስምዓኒ። ምናልባት ንከምዚ ዓይነት ትስፍውነት ኣሕዲሩ እዩ ተበጊሱ ብገለ ሸነኽ ኮይኑ ይስምዓኒ ዶክተር ኣብይ ኣሕመድ። ስለዚ ዘይክውንነታዊ ትስፍውነት ወይ ትፅቢት ገይረ እዩ ዝርእዮ። ማለት ነቲ ኤግዞስት ክትገብሮ ነቲ መስርሕ ዝብል ኣተሓሳስባን ኣከያይዳን ክብሪ ክወሃቦ ይኽእል ይኸውን ብገለ ደረጃ። ግን ብመንፅር እቲ ንብምሉኡ እቲ ከባቢ ብፍላይ ኣብ ውሽጢ ኢትዮጵያ ብሕጂ እውን ንነዊሕ ዓመት ካብቲ ዝነበሮ ናይ 27 ዓመታት በደላታ ከይኣክል ዝዘርኣቶ ናይ ዘይምትእምማን፣ ናይ ፅልኢ መንፈስ፣ ናይ ምክፍፋል፣ ናይ ምምቕቓል ኣተሓሳስባን ኣቃውማን ቅርፅን ኣብዚ ውሽጢ ዝሓለፈ ክልተ ዓመት ዝተፈጥረ ምስ ሙሉእ ትስፍውነት ድማ ኣብቂዑ እዩ እቲ ዝሓለፈ ኢልካ ኣብ ሓድሽ መድረኽ ኣቲኻ ኢልካ ክትሓስብ ከለኻ ከም ኣህዛብ እሞ ኣብ ባይታ እቲ ለውጢ ኣብ ዘይትርእየሉ ኩነታት እቲ በሰላ ሓያል እዩ። በሰላ ብበሰልኡ ድማ ኣብ ኩሉ ማእዝናት ኢትዮጵያ ንኣብነት ዝተፈጥረ ኣብ መንጎ ኣህዛብ ናይ ዝተኸፍለ ህይወት እዚ ይበሃል። ተቐስቂሱ ዘሎ ፅልኢ እዚ ይበሃል። ዝተኸስረ ዕድላት እዚ ይበሃል። ስለዚ በዚ መንፅር እዚ ክትሪኦ ከለኻ it's well overdue፣ ብዙሕ ብዙሕ ሓሊፍዋ እንድዩ እዛ ጃንዳ እዚኣ ማለት እዩ። በቲ ሓደ ወገን ሪሃብሊቴት ክትገብራ ኣነ ብዙሕ ግዜ ምስ ሳይኮፓትስ ከም ሳይኮፓሲ ሶሲዮፓሲ ኣብኡ እንደ ዘፀግዓ ፖለቲካል ሳይኮፓትስ እዮም እዚኦም። ሕጂ ነቲ መሪሕነት ናይዛ ጭፍራ ወያነ ኢኻ ትብል ዘለኻ ከም ብስነ ኣእምራዊ ኣገላልፃ ሲ እስኪ ሳይኮፓቲ እንታይ ማለት እዩ? ኣሕፅር ኣቢልካ እስኪ ግለፀልና። ሳይኮፓት እዚ ብዛዕባ ናይ ካልእ ስምዒት ናይ ካልእ ሰብ ቃንዛ ዘይስምዖ ሕልና ኣልቦ። ሕልና ኣልቦ ብቐሊሉ ሕልና ዘይብሉ ናይ ካልእ ሰብ ቃንዛ ክስምዖ ዘይኽእል ብጀካ እቲ ንሱ ዝብሎ ንሱ ዝደልዮ ብዝኾነ ዋጋ ንዝክሮ ኢና ናይ ገብሩ ኣስራት ዘረባ ክንዲ ዝተኸፍለ ይከፈል። ብመን ኢኻ ትፃወት ዘለኻ? ንመን ኢኻ? ንደቁ ከፊሉስ እቲ ናቱ ድሌት ከረጋግፅ ዝደሊ። እዚ ፅቡቅ መግለፂ ነቲ ናቶም ስነ ኣእምሮ እንድዩ። ስለዚ ኣብዚ ገምጋም እንተተመለስና እዚ ክትዕረ እያ፣ ክትፅገን እያ፣ ክሓውዩ እዮም፣ ክጥዑ እዮም ኢሉ ብናይ ሰናይ ድሌት ምናልባት ከምዚ ናይ መንፈሳዊ ናይ ቅሽነታዊ ኣከያይዳ ኣብዚ ተሪር ሃርድ ፖለቲክስ ክንብሎ ንኽእል ሓደ ከቢድ ጉዕዞ ኮይኑ እዩ ተሰሚዕኒ። ስለዚ ኣመና ነዊሕ ግዜ ተዋሂብዋ። ብካልእ መንፅር ክንሪኦ ከለና ድማኒ ከም ናይ ርሑቕ ተዓዛባይ እንድየ ኮይነ ዝግምግም ዘለኹ። እቲ ኣብ ባይታ ዘሎ ክውንነት ድማ ንሶም እዮም ዝፈልጥዎ። ኣቃውማ ሰራዊቱ ኣብ ውሽጢ እቲ ስርዓተ ምሕደራ፣ ስርዓተ ናይ ፀጥታ ስርዓቱ ኣብ ውሽጢ እቲ ብምሉኡ ፖለቲካውን መዋቅራውን መሳርዑ ተሰጊዱ ዘሎ ሰብ እንታይ ይመስል ነይሩ? እንታይ ሓይሊ ኣብ ባይታ ብሓቂ ብጭቡጥ እንታይ ሓይሊ ነይርዎ? ነዚ ናይ ምቕራፍ ስራሕ እንታይ ክኸውን ነይርዎ? ነቲ ብመሰረቱ ግን ሓደ ንሱ ሲ ብፍቕሪ ንስገሮ ነዚ ግዜ፣ ብቕሬታ ንስገሮ ዝብል ፍልስፍና፣ ንደምር ዝብል ፍልስፍና ከንግስ ስለ ዝፈተነ ምዚኦም ኣጋንንቲ ዝሰርሕ ኣይነበረን፣ ክሰርሕ ዝኽእል ኣይኮነን። ነቲ ህዝቢ ብሓፈሻ ግን ናብ ከምዚ ዓይነት ናይ ይቕረ ናይ ምባህሃል ደረጃ ከብፅሖ እሞ እቲ ዕጉስ ጉዕዞ ምስ ከቢድ ዋግኡ ክኸዶ እየ ዝብል ኣተሓሳስባ ነይርዎ ኸውን ምስቲ ናይ ኣቃውማ ናይቲ ኣሰራርዓን ናይ ሓይሊ ገንዘባዊ ሓይሊ፣ ወተሃደራዊ ብረታዊ ሓይሊ ኣበይ ነይሩ፣ ከመይ ነይሩ ኢልካ ምስ ናቱ እዝታት ወሲኽካ ክትሪኦ እንከለኻ ምናልባት ናቱ ጭቡጥ ነገራት ነይርዎ። እቲ ፅቡቕ ሓንሳዕ ዓቕሊ ድማ ናቱ ዋጋ ኣለዎ፣ ግን ናቱ ዘነፅሮ ነገራት ስለ ዘለዎ ኣብዚ ሕጂ መድረኽ ከድና ክንሪኦ እንከለና ወላ እቲ ቋንቋኡ ካብ ናይ ኣብይ ጀሚርካ ናይ ኩሎም ቋንቋ ኣረዳድኣ ብግቡእ ነዛ ጨፍራ እዚኣ ዝተረድእዋ እሞ ተስፋ ዝቆረፁ ካብ ሕውየታ ኮይኑ እዩ ዝስማዓካ። ኣብቲ ንፁር ዝኾነ መግለፂ ዋላ እቲ ዝብልዎ ቃላት እውን ብግቡእ ንሕና ቀደም ኢርና ዝወዳእናዮ ከም መግለፂ ናይ ኮንሰፕቹዋል ወይ ብደረጃ ቅማሬ ኣእምራዊ መግለፂ ናይ ወያነ ቀደም ዝሓለፍናዮ ሕጂ ድማ ብካልእ መልክዕ ንሶም ግቡእ ስማ ግቡእ ባህርያታ ክገልፁልና እንከለዉ ከም ተዓዛባይ እዚ ሕጂ ከመይ ይስምዓካ ተበልካስ ዋይ ናይ ልበይ ረኺብዋ ኢኻ ትብል። ኣገላልፃ ናይ ዶክተር ኣብይ ኣሕመድ ዓሊ ነዛ ጭፍራ ስግብግበኛው ጁንታ ወይ ጁንታ ወይ ሁንታ ማለት ናይ ስፓኒሽ ቃል እንዲ እቲ ቃል ሁንታ፣ ሁንታ ማለት ስግብግብ ጁንታ ሃይል ይብላ። ስግብግብ ሕጂ ብኣምሓርኛ ብትግርኛ ክትርጎም ከሎ ሲ ሓደ ሰብ ስግብግበኛ እዩ እንተኢሎም ስኢሉ ህሩፍ ኣዝዩ ስሱዕ በቃ ሃርጋፍ ንኩሉ ክግብት ዝደሊ ክዕብልል ዝደሊ ፅቡቕቲ ገላፂት ቃል እያ። ነዛ ክሌፕቶክራሲ ብእንግሊዝኛ እቲ ናይ ስርቂ ናይ ዝምታ ስርዓት ማለት እዩ በቲ ሓደ ወገን። ሕማም ዝምታ፣ ሕማም ስርቂ፣ ሽፍትነት። እሱ እዩ እቲ ሽፍትነት ናይዛ ጭፍራ። ይገርመካ እዩ ብደረጃ ኣፍሪቃ ኣብቲ ቅድሚ ሕጂ እውን ተዛሪብናሉ ነርና። እዚ ክሌፕቶክራሲ ወይ ናይ ዝምታ ስርዓት ናይዚ ጭፍራ ወያነ ተራእዩ ይፈልጥን እዩ ኣብ ኣፍሪቃ። ኣለዉ ዘመቲ ሰረቕቲ ገለ ዝበሃሉ ነይሮም እዮም፣ ከም በዓል ሞቡቱ ሰሰ ሴኮ፣ ገለ መራሕትታት ናይዚ ከባቢ ዘለዉ ሃገራት፣ ናይ ሱዳን እዚ ናይ በሺር ስርዓት ንኣብነት እውን ከምኡ ይግለጽ እዩ። ግን እዚ ናይ ወያነ ዝምታ ዳርጋ ልዕሊ 70 ቢልዮን፣ ቢልዮን ብሚልዮን ዘይኮነስ ቢልዮን፣ ንሓንቲ ድኻ ሃገር ኣብ ገና ኣብ ድሕረት ዘላ ከም ኢትዮጵያ ንዓመታት ተኸፊሉ ዘይውዳእ ዕዳን ዕንዲዳን ገዲፎምላ እዮም ከይዶም ዘለዉ። እቲ ዕንወት እዚ ድማ ብመንፅር እቲ ሃሰያ ናይዛ እቲ ዋጋ ብሓቂ ነታ ሃገር ነቲ ህዝቢ ናይ ኢትዮጵያ እውን ኣኽፊላቶ ዘላ ነዚ ወለዶታት በደል ናይ ቅድሚ ሕጂ ከቢድ በደል ናይ ፋሽስታዊ ደርጋዊ ስርዓት ንዛረብ ነርና፣ ናይቲ ንጉሳዊ ስርዓት ዘውረዶ ሃሰያታት ንዛረብ ነርና። እዚኣ ድማ ሕጂ ፈጢራቶ ዘላ ዕንወት ናይ ውሉድ ወለዶታት ናብ ሓደ ግዜን ከባብን ዝሕፀር በደል ከማን ምናልባት ናይ ኣጋጢሙ ክትብሎ ትኽእል ኢኻ። ምስ ምንታይ ክቁፀር እዩ እዚ ኩሉ ዕንወት ፈጢራቶ ዘላ እዚኣ? ናይ ህልዊ ናይ ዝሓለፈ ጥራይ ዘይኮነስ ናይ ዝመፅእ ወለዶታት ዕድል ከማን ካብኡ ከቢድ በሰላ ዘውረደት እያ። ሕጂ ብሓቂ ትገርም እያ እዛ ጭፍራ። እቲ ዝኸፍአ ቴድሮስ ልዕሊ እቲ ዝምታ ናይ ቁጠባ ናይ ፊናንሳዊ ዝምታ ዝገበርዎ እሱ ዓብዪ ዕንወት እዩ ነቲ ሃገር ገዲፉላ ዘሎ እቲ በሰላ ብቐሊሉ ዝሓዊ ኣይኮነን። ግን እዚ ሲ ብፃዕሪ፣ ብስራሕ፣ ብተወፋይነት ክሓዊ ዝኽእል እዩ። ዘይሓዊ ካልእ ግን ዝተኸልዎ መርዛም ናይ ፅልኢ ፖለቲካ፣ ብሄር ኣብ ልዕሊ ብሄር፣ ዓሌት ኣብ ልዕሊ ዓሌት፣ ናይ ሃይማኖት፣ ናይ ቀቢላ፣ ናይ እንዳ ምትፍናን ጥራሕ ዘይኮነ፣ ኪኖ ምትፍናን ከይዱ ከዓ ናብ ፅልእን ምቅትታልን ዘምርሕ መርዛም ፖለቲካ እዮም ገዲፎም ከይዶም ኣብዚ 27 ዓመታት። ናይ ደም ምትካል፣ ናይ ደም ምትካል ፖለቲካ። እሱ እዩ ልክዕ እዚ ኣብ በዓል ሩዋንዳ ዘምርሐ ጄኖሳይድ። ኣብ ሩዋንዳ ሕጂ እቶም ቀንዲ ተሓተቲ ዝበሃሉ እቶም ቤልጅማውያን ገዛእቲ ዝነበሩ እዮም። እሶም እዮም ነቲ ሁቱን ቱትሲን ዝበሃል ከፋፊሎም፣ ወቶ ንስኹም ቱትሲ ቁሩብ ንስኹም ዓሌትኩም ካሊእ እዩ፣ ፀለምቲ ይኾንኩም ንስኹም፣ ሃሜቲክ ዶ ገለመለ፣ ፅቡቓት ኢኹም፣ ቀያሕቲ ነዋሕቲ፣ እዚኦም ግን እዞም ሁቱ ንባርነት ንሽቕለት ዝተፈጥሩ እዮም። ብኸመይ መለክዒ? ክልቲኦም ሲ ሓደ እዮም ዝዛረቡ፣ እቲ ዘረባ ሓደ እዩ። ካብኡ ናብኡ ናይ ቀቢላ ምፍልላይ ክህሉ ክእል። ተማርዕዮም ንነዊሕ ዓመታት ብሓንሳእ ዝነበሩ እዮም። ግን እቲ ናይ መግዛእቲ ናይ ቤልጅም ንምግዛእ ንኽጥዕመሉ ዝተኸሎ መርዛም ፖለቲካ ኣቢሉ ቢሉ እቶም መራሕቲ ከዓ ድሕሪ ናፅነት ኣብ ክንዲ ካብቲ መርዛም ፖለቲካ ሓድጊ ናይ መግዛእቲ ወፂኦም ደጊም ናፅነት ተረኺባ ኢና፣ ኩልና ኣሕዋት ኢና፣ ሁቱ ቱትሲ ዝበሃል የለን ኢሎም ዝኸዱ ንዕኡ እዮም ኣጋዲዶሞ። መጠረሻ ኣብ 94 እቲ ብደረጃ ኣፍሪቃ ዝኸፍአ ህልቂት ጄኖሳይድ ኣምሪሑ። ስለዚ እዚ ኩሉ ግዜ እዚ ናይ ከምዚ ዓይነት ምቅትታል ናይ ዓሌትን ናይ ዘርእን መሰረት ናይ ፖለቲካ ኣለዎ ብድሕሪት ኮይኑ ዝደፋፍኦ እሞ ወያነ እውን ስልጣን ክትሕዝ ከላ ፕሬዚደንት ኢሳያስ ዝብላ ኣላ። ብሓደ 2005 2006 ኣብ ሓንቲ ቃለ መጠይቕ ዝገበራ እንታይ ይብል ነይሩ መስለካ? ወያነ ሲ ሰለስተ መሰረታውያን ወይ ስትራቴጂያውያን ጌጋታት እያ ገይራ ኣብላ። እቲ ሓደ ኣብ 91 ምስ መፀት ኣብ ኢትዮጵያ ዓሌታዊ ናይ ኤትኒካዊ ፖለቲካ ምኽታል ብኡ መልክዕ እቲ ኮንስቲቱሽን ዝብልዎ እቲ ቅዋም ብከምኡ እዮም ሃኒፆሞ። እቲ ናይ ኤትኒካዊ ክልላት ኢልካ ምምስራት፣ ኣብ መንጎ ክልላት፣ ኣብ መንጎ ኤትኒክ ግሩፕስ፣ ብሄራት ቀፃሊ ምትፍናን ቀፃሊ ብዓይኒ ፅልእን ምጥርጣርን ንሓድሕዶም ከም ዝጠማመቱ ጌርካ ንምግዛእ ንኽጥዕመካ ናይ ውሑዳን ጉጅለ ስለ ዝኾነ፣ the only means ኣብ ስልጣን ክፀንሓሉ ዝኽእል ኣብ ኢትዮጵያ ከምዚ ኢሉ ናይ ስትራተጂ ሕርያ ወሲዱ። እዚኣ እታ ቀዳመይቲ ጌጋ። እታ ካልኣይቲ ነዚ ንኸተግብር ፀግዒን ጎንን ናይ ሓያላት ስለ ዘድልየኒ፣ ኣነ ኸዓ ናይ ውሑዳን ጉጅለ ስለ ዝኾንኩ፣ በቃ ሰጥ ለበጥ ኢለ ኣሜን ኢለ ተቐቢለ ተኣዛዚ ዓሽከር ከዳሚ ናይ ኣሜሪካ ክኸውን ኢሉ ኣብ ከምዚ ዓይነት ናይ ክድምና ኣገልግሎት ስርዓት ምእታዉ፣ እዚ እውን ንፁልን ፅሉእን ኮይኑ ቀፃሊ ንናይ ወፃኢ ኣጀንዳታት ዘማልእ ልኡኽ ኮይኑ ማለት እዩ፣ ክላየንት ስቴት። ካብዚ ተበጊሱ ከዓ ሕጂ ካብተን ክልተ ጌጋታት ናብታ ሳልሰይትን ናብ ዕርበቱ ዘምርሐት ጌጋን ኣትዩ። ወያነ ሕጂ ኣንጻር ኤርትራ እቲ ኲናት ክውልዖ ከሎ እንታይ እዩ እቲ ኣተሓሳስባ? ኢትዮጵያ ድሕሪ ደጊም ሰጥ ለበጥ ኢላ ከም ትግዛእ ገይረያ እየ፣ በዚ ናይ ከፋፋሊን ናይ ኤትኒካዊ ስታይል። በቲ ኣያታት ኣለውኒ፣ ጎቦ ኮይነ ምስ ጎቦ ተጸጊዐስ ጎቦ ኮይነ ኣለኹ፣ ወይ ምስ ሰብኣይ ውሽማ ኣደይ ተመሳሲለ ሓዲረ ኣለኹ፣ በቲ ናቶም ኣገላልጻ ናይ በዓል መለስ ዝብልዎ። ክኸፍእ ከኣ እቲ ዋላ እቲ መልሓሶም ተተሓሳስቦም ከመይ ገይሩ ከ ከምኡ ኣተሓሳስባ መጸልካ? ከም ምስላ ከም ብሂል እውን ሳይኮፓት እዩ ወኒ ካልእ ስታይ ባህሊ የለ፣ ክብሪ የለ፣ መንነት የለ፣ ኩሉ በቃ ማኪያቬልያን ዝኾነ ኣካይዳ። ይጥዓመኒ እምበር ዝኾነ ዋጋ ይከፈል ዝኾነ ዝብል ኣተሓሳስባ። ሕጂ እታ ሳልሰይቲ ጌጋ ግን ሓንቲ ተሪፋትኒ ዘላ ኢሉ ወያነ፣ እዚኣ ኤርትራ ከም ትግዛእ ከንበርክኻ ክኽእል ኣለኒ፣ ጎብለል ኮይነ ክረአ፣ ሙሉእ እቲ ጎብለልነተይ ኣብ ኢትዮጵያ ክቕበሉለይን ኣሜን ኢሎም ከብሉንንሲ ኣብ ኢትዮጵያ ወያነ እኮ እንታይ ዋላ ሓንቲ ዓቕሚ ነበሮ እንደ ሻዕብያ ሓጊዝዎ እዩ። እቲ ሓቂ ከዓ እሱ እዩ። ሻዕብያ ሓጊዝዎ ብታንክታትን ብሜካናይዝ ሰራዊት ናይ ሻዕብያ ስለ ዝተሓገዘ እንዳኣሉ ኣብ ናይ ምኒልክ ፓላስ ኣራት ኪሎ በፂሑ ኢሎም ይሓሚዎ ስለ ዝነበሩ፣ እዚ ከዓ ሓቂ ዝሕባእ ኣይኮነን። ስለዚ ቪንዲክቲቭ ከዓ ስለ ዝኾኑ እምበኣር ንሕና ጎይቶት ክንከውን፣ ጎይቶትን ጎይትናና ከዓ እምነት ወይ ክረዲቢሊቲ ክወሃቦ፣ ቡራኬ ክረክብ ኣብ ኢትዮጵያ ንሻዕብያ ክንቅርስማ ኣለና። በቃ ሕቆኡ ክንሰብሮ ኣለና። ኤርትራ ኣብ ትሕቲ ናትና ቁፅፅር ከነእትዋ ኣለና ዝብል እቲ ኩናት ወሊዖማ። እዚኣ ሳልሰይቲ ጌጋ ግን እታ ናይ መጠረሻ ጌግኦም ኮይና ኣቢላ ኣቢላ 20ን ገለን ዓመታት ወሲዳ ትኸውን፣ ግን ናብ ዕርበቶም ኣምሪሖሞ። እዚኣ እታ I think እታ ሓንቲ ናይ ብሓቂ ፅብቕቲ ኣገላልፃ ናይቲ ዝነበረ ኩነታት። ኣገደስቲ ሰለስቲአን ኣገደስቲ መግለፂ ናይቲ ዝወሰድዎ ምርጫ እንድዩ። ካልእ ናይ ምትሕብባር፣ ናይ ሽርክነት፣ ነቲ ቅድሚኡ ዝነበረ ማለት ኣብዚ ኩሉ ዘረባ ብዛዕባ ወያነ ክንዛረብ ከለና ህዝቢ ትግራይ ፍልይ ኣቢልካ ክትሪኦ ከለካ ህዝቢ ትግራይ ፍትሓዊ ቃልሲ ነይርዎ እዩ፣ ክከሓዝ ዘይከኣል። ከም ኩሎም ብሄራት ኣብ ኢትዮጵያ በቲ መስፍናዊ ንጉሳዊ ስርዓት ይኹን ዋላ ድሕሪኡ ዝሰዓበ ወተሃደራዊ ስርዓት ናይ መንግስቱ፣ ቅድሚኡ ድማ ታሪኻዊ ናይ ዕብለላ ፀገማት ተቋዲሱ እዩ ከም ኩሉ ካልእ። ስለዚ ኣብዚ መስርሕ ንመሰሉ ክቃለስ፣ ንማዕርነቱ ክቃለስ ምኽኑይ ዝኾነ ቃልሲ ነይርዎ፣ ፍትሓዊ ነይሩ። ካብዚ ግን ኣብቲ መስርሕ እዛ ኣጃንዳ ዝመረፀቶ ጉዕዞ ሓደ ካብቲ መበቆላዊ ስነ ኣእምራዊ ኣቃውማ ኣነ እታ ሳይኮሎጂካል ዳይሜንሽን ናይ ኣንፈት ስነ ኣእምራዊ፣ ስነ ሕልናዊ ኣንፈት ኣገዳሲት እያ። ወላ ምስ ኤርትራ ንክልተ ሓደ ብፖለቲካዊ ፀጥታዊ መረዳእታ ጎብለል ኮይነ ኣርሓ ናይዚ ከባቢ ክኸውን ዝብልን፣ ካልኣይ ድማኒ ነታ ኢንፌሪዮሪቲ ኮምፕሌክስ፣ ኩሉ ሻዕ ናይ ትሕትነት መንፈስ ናይ ህዝባዊ ግንባር እኳ ፀገም ኩሉ ሻዕ ምዚኣ ክመፅእ እንከሎ ደሓን ኣይትንኣስ ማዕረ ኢኺ፣ ማዕረ እኳ ኢና ዕበይ፣ ከምቲ እንደገና ክንጠቕሶ ክቡር ስዉእ ጀነራል ውጩ ዕበይ፣ ዓባይ ኩኒ፣ ሃገራዊት ኩኒ ኢሉ ዝገልፃ ዝነበረ፣ ወላ ኣብ መንጎ ናይ ክልቴና ዝምድናታት ኣብ ኮምፕሌክስ ኣይትኽእል። ስለምንታይ ኮራይት እያ ነይራ። ናይ 80ታት፣ ናይ መፋርቕ 80ታት ናይ ዝምድና ኩነታት ድሓር ዋላ ምስኡ ምስቲ ኮራይት ምዃና ከምዚ ኮራይ ቆልዓ ዘለካ ብራድዮና እውን ብድምፂ ሓፋሽና እውን ትጨፍጭፈና ነይራ ሽዑ። ልክዕ። ሕጂ እዛ ንክልተ ሓደ በቲ ብፀጥታዊ ብፖለቲካዊ ብኩሉ መለክዒታት ኣርሓ ናይዚ ከባቢ ንክትከውን ኩሉ ሻዕ ኣይተጋገዩን ኣብቲ ገምጋም። ሓደ ዕንቅፋት ክኾኖም ዝኽእል ህዝባዊ ግንባርን መንግስቲ ኤርትራን። ምስኣ ለጊባ ድማኒ ምስቲ ዝበሃል ከምዚ ዝገለፅካዮ ህዝባዊ ግንባር እዩ ኣብዚ ብፅሒዋ ሕሉፍ ሓሊፍዎ መንግስቱ ሃይለማርያም ሲ ብረት ዘይኮነ ስረ እውን ኣዕጢቕዋ እንዲ ዝብሎ። ንከምዚ ዓይነት ዛንታታት ክቆስሉ እንድሕር ኮይኖም ናይ ግድን ኣብ ከምዚ ዓይነት ናይ ዕብዳን ወፍሪ ፕሮጀክት ክኣትዉ ኣትዮም ማለት እዩ። ስለዚ እዚአን ሰለስተ ረቋሒታት እዚአን ቀተልቶም ኮይነን እየን። ነቲ ህዝቢ ኢትዮጵያ ከምቲ ዝበልካዮ ድማ ኣዝዩ ንዓሌታውነት ባህርያዊ ዝኾነ ብዙሓውነት ወይ ብዙሕነት ኣሎ እዩ። ኣብ ኢትዮጵያ ልዕሊ 80 ዝተፈላለየ ቋንቋታት፣ ዝተፈላለየ ብሄራት ወይ ህዝብታት ይብልዎ ንሶም ኣሎ። ብቋንቋ፣ ብሃይማኖት ብዙሓዊ እዩ። ግን ኣብቲ ስቴት ሲስተም እቲኻ ነቲ ናይ ምክፍፋል ኣተሓሳስባ፣ ናይ ምክፍፋል ዝምድና፣ ናይ ምትፍናን ዝምድና ኢንስቲቱሽናላይዝ ገይሮም ትካላዊ መልክዕ ኣትሒዞሞ እቲ ዝኸፍአ ገበን ናይዚ ክልል ኢልካ ዲኻ ወላ ብኻልእ እክንዲ ኣብዚ ሓድሽ መዋእል ኣብ መበል 21 ክፍለ ዘበን ኣብ ዝእተወሉ ዝነበረ ግዜ ብምክብባር፣ ብማዕርነት፣ ብዙሓውነት ዓቂብካ ሓደ ሓባራዊ መጻኢ ክንዲ ተሃንጽ ዝተኸፋፈለ፣ ዝተሰባበረ ኣተሓሳስባ፣ ኣእምሮ፣ ዝተሰባበረ፣ ዝተኸፋፈለ ናይ ዘይምዕሩይ ናይ ጸጋታት ዝምድና ሕሉፍ ሓሊፍዎ ድማ ብቕዋም ናቶምን በቲ ናይቲ መንግስታዊ ቅርጺ ኣብ ምክፍፋል ነዚ ትካላዊ መልክዕ መትሓዞም ማለት መስደመም በደላትን ስራሕን ዋላ እታ ቃል እኮ ቴዲ፣ እታ ቃል ክልል ብዙሓት ነቲ ስነ ቋንቋ ጽቡቕ ዝመልክዎ፣ ግእዝ ዝፈልጡ፣ ኣምሓርኛ ዝፈልጡ፣ ክልል ሲ ሓጹር ማለት እኮ እዩ። ክልል ከሊሉ ክትብል ከለኻስ ሓጹር ገይሩ ማለት እዩ ዶ? ሕጂ እቲ ኮንሰፕት እቲ ኣምር እንታይ እዩ? ሓጹር ሓጺርካ ሲ ንህዝብታት ንስኻ ናይ እከለ ብሄር ኢኻ፣ ንስኻ ናይ እከለ፣ ንስኻ ኣብዚ ሰፋራይ ኢኻ፣ ንስኻ ቀንዲ በዓል መሬት ኢኻ። ሕጂ እቲ ሃገር ወዲ ሃገር ዜጋ ከሎ ኣብ ዝኾነ ካልእ ካብታ ክልል ናቱ ወፃኢ ተኸይዱ ወፃእተኛ እዩ። በቃ ከምዚ ጓና እዩ። ከምዚ ግሪን ካርድ ዝበሃል ኣብዚ ኣሜሪካ ሕጂ እቲ ኢሚግራንት ወፃእተኛ ክሳብ እታ ናይ ዜግነት መሰል ዝረክብ እታ ናይ መስርሒ ፍቓድ ኣላቶ ዝስርሕ ገለ ኣብ ዝደለይዎ ግን ኪድ ተለዓል ንስኻ መሬትካ ኣይኮነን ኢሎም ክሰጉኻ ክእሉ እዮም። ንኸምዚ እዩ እቲ መርዛም ፖለቲካ ናይዚ ናይ ክልል ናይ ኤትኒክ ካለላ ሲ እሱ እዩ እቲ ኣቢሉ ኣቢሉ ኣማሲኡ ኣብ ውፅኢት ዘምፅኦ። ሕጂ ሓደ እዚ ግን መሰረት ነይርዎ። ይገርመካ፣ ኣለም ሰገድ ተስፋይ ኣብቲ ኩናት ዝነበረሉ ርሱን ግዜ 99 ቢሉ ዝፀሓፋ ሓንቲ ፅሕፍቲ ኣላ፣ ነዋሕ ፅሕፍቲ ብእንግሊዝ፣ The March of Folly እያ ትብል። ሕጂ ነቲ ኩነታት ወያነ ናብዚ ከምዚ ኩነታት እንታይ እዩ ከብፅሓ፣ እንታይ እዩ ደሪኽዋ? ሕጂ እቲ The March of Folly ዝበሃል ናይ ሓንቲ ናይ ኣሜሪካዊት ማርገሬት ቱችማን ትበሃል ናይ ታሪክ ፀሓፊት እያ፣ ሂስቶርያን። The March of Folly ትብል መፅሓፍ ኣላታ፣ ፍልጥቲ እያ። ሕጂ The March of Folly ንሳ ብኸመይ እያ ትገልፆ? ስርዓታት ናይ ፖለቲካዊ ስርዓታት ወይ መንግስታት ሲ ንሓደ ነገር ሓደ ፖሊሲ ከሎ ገና መጠንቀቕታ እናተዋህቦም እዚ ኣይሰርሕን እዩ፣ ከም ዘይሰርሕ ከዓ እናረኣይዎ ሲ ይኣትውዎ ነቲ ጌጋ። ሕጂ መጠረሻ ከዓ ናብ ውድቀት የምርሕ ወይ ናብ ዝኸፍእ ስዕረት። The March of Folly ግን ከሎ ገና እቲ with hindsight ምስ ሓለፈ ዘይኮነስ ሽዑ እናተገብረ ወይ ገለ እዚ ኣየዋፅእን ኢሉ ዘማኽር ሓይሊ ክህሉ ኣለዎ። ከም ኣብነት ሕጂ ሳብኡ እንታይ እያ ትጠቅስ? ኣሜሪካ ናብ ናይ ቪየትናም ኩናት ክትኣቱ ከላ ሲ ብዙሓት ኣሜሪካውያን ምሁራት፣ ናይ ፖለቲካ ክኢላታት፣ ስትራተጂስት እዚ ኩናት እዚ ኣየዋፃፅእን እዩ፣ እዞም ህዝቢ እዚኦም ንመሰሎም፣ ንመሬቶም፣ ንሓርነቶም እዮም ዝዋግኡ ዘለዉ ኣቢሎም ኣቢሎም ከዓ ኢዶም ከይሃቡን ነዊሕ ግዜ ክዋግኡና እዮም። ስለዚ እዚ ናይ ቪየትናም ኩናት ብሰላም መደምደምታ ተተገብረሉ ሓይሽ ኢሎም ኣብ 60ታት ከሎ ገና ሰብ ክንደይ ከይሞተ ክንደይ ዕንወት ከይመፀ የጠንቅቑ ነይሮም እዮም። ግን እቶም ተኸታተልቲ ፕሬዚደንታት ናይ ኣሜሪካ ኖ ከምዚ ናይ ተቋማራይ ኖ እቲ ሰራዊት እዩ ውሒዱ ዘሎ፣ all the way ክንከይድ ኣለና፣ ሰራዊት ክንውስኽ ኣለና እናተባህለ ከይዱ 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 ክንደይ መድመይትን ክንደይ ዕንወትን በፂሑ ኣብ መጨረሻ ኢንተርኔት ካባይ ድያ ካባኻ? እንደይ ሰምዓኒ ኣለኻን እቲ ድምፂ? ኖ ኖ፣ እወ፣ ቁርብተይ ትቆራረፅ ፀኒሓ፣ ቀፅል ዳሕን። ቆራረፅ ፀኒሑ ምናልባት ናተይ ዝኸውን ዝኽእል። ብዝኾነ እሱ እቲ March of Folly ዝበሃል ሲ ኢሉ ኣለምሰገድ ይገልፅ ከሎ ኣብዚ ናይ ኤርትራን ናይ ኢትዮጵያን ኩነታት ከዓ ንወያነ ሲ እኹል መለበሚ ዝኾና ተመክሮታት ነይርዋ እዩ። ቅድሚኡ ስርዓት ሃይለ ስላሴ ጉዳይ ናይ ኤርትራ ኣተሓሕዛ ጌጋ ስለ ዝወሰደ፣ ናብ ኩናት ስለ ዘምርሐ፣ ብጎበጣ ስለ ዝኸደ ኣቢሉ ኣቢሉ ጉዳይ ናይ ኤርትራ መውደቂኡን መዕነዊኡን ኮይኑ ኣብ 74 እቲ ንጉስ ብዘኸፍእ ብሕፍረት ካብ ስርዓት ተገሊፉ ዓሳክር መፂኦም ደርግ ስልጣን ሒዙ። ደርግ ከዓ ካብቲ ናይ ሃይለ ስላሴ ተመክሮ ክንዲ ዝመሃር ጉዳይ ኤርትራ ብወታደራዊ መገዲ ክፈትሖ እየ ኣይተሓዙንን ኢሉ ከይዱ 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 17 ዓመት ገይሩ መጨረሻ ከዓ ብሕፍረት ተገሊፉ ኤርትራ ናፅነታ ረኺባ። ወያነ ሕጂ እዚ ከመይ ገይሮም እዮም እዚ ሳልሳይ ጌጋ ዝደግምዎ ዘለዉ ኢሉ እቲ መጀመርያ ሕቶ ዘልዕል። እዚ the march of folly እዩ ዝበሃል። ኣብ ዝተፈላለዩ ካልእ ኩነታት ናይ ዓለም እውን ዝተራእየ እዩ ይብል። ግን እብል ወያነ ካብ መጀመርያ ኣብ ሰብዓታት፣ 76 ድዩ ገለ ይዝከረኒ ኢሉ ተጋደልቲ ከለናሲ መራሕቲ ናይ ወያነ ንሳሕል መፁ ንዑደት ክገብሩ፣ ርክባት ክገብሩ። ሕጂ ብእግረ መገዶም ኣብቲ ሰራዊት ሰሚናራት ይህቡና። ሕጂ ጀሚሮም ክሳዕ ዝውድኡ እታ ሰሚናርሲ ኣምሓራ ከምዚ ተገበሩና፣ ኣምሓራ ከምዚ ግፍዒ ተገበሩና፣ ከምዚ ተጨፍጨፉና። ዋላ ሓንቲ ብዛዕባ ፖለቲካዊ ፕሮግራሞም እንታይ እዩ፣ ዕላምኦም እንታይ እዩ፣ ኣብ መጻኢት ኢትዮጵያ ከመይ ዓይነት ስርዓት እዮም ክተኽሉ ዝደልዩ፣ ሕቶ ናይ ብሄራት ከመይ ይርእይዎ፣ ናይ ዲሞክራሲ ሕቶ ኣብ ኢትዮጵያ ብኸመይ ይርእይዎ፣ ኣህጉራዊ ዝምድናታቶም እንታይ ክኸውን ዝደልዩ ወዘተ ዝበሃል ኮይኑ፣ እታ ሰሚናርሲ ጀሚራ ክሳዕ ትውዳእ ብዛዕባ ክሳዕ ክንደይ ተገፊዑ ህዝቢ ትግራይ ከም ዝተገፍዐ፣ ክሳዕ ክንደይ ከም ዝተጨኮነ፣ ክሳዕ ክንደይ ድኽነት ከም ዘሎ፣ እዚ ኩሉ ከዓ ብኣምሓራ ዝወረደና እሞ ከዓ ካብኡ ናብኡ እዚ ስርዓት ፈልዮም እቲ ዓብላሊ ስርዓት ኣብ ስልጣን ዘሎ ክንዲ ዝብሉ ነቲ ብሄር ኣምሓራ በልማማ ንሱ እዩ እቲ ጨቋኒን ንሱ እዩ እቲ ግፍዕታት ዘውርድ ዘሎን ኢልካ ምውንጃል። ሕጂ ኣብቲ ግዜ እቲ ገሪሙና እቶም ተጋደልቲ ድሕሪ እቲ ሰሚናር ሲ እዚኦም ሲ ከምዚ ዓይነት ኣተሓሳስባ ሒዞም ደንበር ክዕወቱ ይኽእሉ እዮም ኢልና ኣብ ውሽጥናስ ኣብ ሕቶ፣ ኣብ ምልክት ሕቶ እቲናዮ እቲ ዕላማ ናቶም እብለካ። ሕጂ እዚ ኣብ ሰብዓታት እዩ። ከይዳ ከይዳ ግን ወያነ እቲ ስታያ እቲ ጸቢብ ናይ ተጨቁነ ዝበሃል እዚ ናይ ቪክቲማይዜሽን ሜንታሊቲ ኣለካ ምሽ? ንኩሉ ነገር ብዓይኒ ጽልኢ ኣምሓራ ከምዚ ገይሩ፣ እዚ ስርዓት እዚ ናይ ኣምሓራ እዩ፣ እዚ ስማዕ፣ ኣብ ትግራይ ሲ ነጋውስ ናይ ትግራይ ነይሮም እዮም። ግን ንሳቶም ኣምሓርኛ እዮም ዝዛረቡ ነይሮም። እዚ ከ እንታይ እቲ ስርዓት ናይ ኣምሓራ ኣብ ጎንደር ዘሎ ወይ ኣብ ሽዋ ኣስገዲዱ ኣምሓርኛ ከም ዝዛረቡ ገይርዎም? ኦፊሻል ላንጉጅ ናይ ሃፀ ዮሃንስ ንኣብነት ኣምሓርኛ እዩ ዝፀሓሓፍ ነይሩ። ኣብቲ ኮርት ዝበሃል ኣብቲ ቤተ መንግስቱ ኣምሓርኛ እዩ ዝዝረብ ነይሩ። ሕጂ ጨቋኒ ስርዓት ናይ ኣምሓራስ ኣምሓርኛ ከም ዝዛረብ ገይርዎ ማለት ድዩ? እዚ ስቕ ኢልካ እዚ ጸቢብ ንምፍብራክ ናይ ታሪኽ ቪክቲማይዜሽን ሜንታሊቲ ፈጢርካ፣ ከምቲ ዝበልካዮ ቪንዲክቲቭ ቨንደታ፣ ሕነ ክንፈዲ ኣለና ገለ ኢልካ እዚ እዩ እቲ ፖለቲካ ናይ ወያነ ነይሩ። ኣብ 91 ኣብ ስልጣን ምስ መፁ ከዓ ነዚ ጸቢብ ናይ ሕነ ምፍዳይን ናይ ቪክቲማይዜሽን ፖለቲካን ኣብ ኢትዮጵያ ከስርፅዎ ፈቲኖም። ኣቢሉ ኣቢሉ ከዓ ናብ ውድቀት ኣምሪሑሎም እሞ ናይ ብሓቂ ንህዝቢ ትግራይ ኣይጠቐሙ፣ ንኢትዮጵያ ኣይጠቐሙ፣ ንብምሉኡ እቲ ዞባ ኣብ ሕምስምስ ኣእትዮሞ ግዜን ዕድላትን ናይ ዞባ ቀርኒ ኣፍሪቃ ናይ ብሓቂ ዘባኸኑ ጉጅለ። ከምቲ ኩሉ ሻዕ ዝበሃል ሲ ናይ እቲ ዝኸበደ ዋጋ ዘኽፈልዎ ንህዝቢ ትግራይ ዝረአ ዘሎ እዩ ማለት እዩ። ህዝቢ ትግራይ ሲ ሰሜን ርእዩ፣ ደቡብ ርእዩ፣ ምዕራብን ምብራቕን ርእዩ ሲ ሸለብ ገለብ ኣብ ከም ዝብል ምስ መዳውብቱ ዝኾኑ ኣሕዋት ዓሌታት ይኹን ምስ ገባር ጽቡቑ ዝኾነ ህዝቢ ኤርትራ ዘባእስዎ ኣጋንንቲ እዮም እዚኦም። ግን እታ ናይ The March of the Folly ትብል ኣነ ብሓቂ ሓንቲ ዓባይ ረቋሒ ኣብ ውድቀት ስርዓታት ናይ ኢትዮጵያ ኤርትራ እያ። ረቋሒት ዝምድና ምስ ኤርትራ ወይ ንኤርትራ ናይ ምቁፅፃር ናይ ምዕብላል ትብል ጥሙሓት ሒዞም ዝመፁ ስርዓታት ኢትዮጵያ፣ ኤሊታት ኢትዮጵያ እዮም። ንድሕሪ ሕጂ እውን ማለትሲ ንሕና ንሰናይ ጉርብትና፣ ንሽርክነት፣ ንቁጠባዊ ውህደት፣ ንሓባራዊ መጻኢ ዕብየትን ናይ ግዲ ማለትሲ እዚ ብሓባር ክንነብር ሲ ተመሪቕናን ተፈሪድናን ኢና። ስጋብ ሕጂ እኳ ሓውሲ መርገም እዩ ኮይኑና ጸኒሑ እዚ ኣብዚ ዞባ ምንባር፣ ብፍላይ ቪሳቪ ምስ ሓይልታት ኢትዮጵያ ኣነጻጺርካ ክትመጽእ ከለኻ። ግን ኣብ ዝሓለፈ ናይ 60 70 ዓመታት ጉዕዞ ብተደጋጋሚ ሓደ ርጉጽ ናይ ውድቀት ስርዓታት ኢትዮጵያ ረቋሒ ሕቶ ኤርትራ እዩ። ብልክዕ። ምስ ኤርትራ ዝኣትውዎ ግጥም ትማሊ ሎሚ ጽባሕ ኣብ ትሕቲ ዝኾነ ይኹን ኩነታት ምስ ኤርትራ ገጢምካ ክትነብር ኢልካ ክነብር ኢሉ ዝሓስብ ስርዓት እንተሎ፣ ታሪኽ ክውንነት ክርዳእ ዘይኽእል እዩ። ወያነ ድማኒ ክንየው እቲ ታሪኻዊ ትምህርታ ናይ ሃይለ ስላሴ ናይ ደርጊ ስርዓታት ህዝባዊ ግንባር እውን ብዓቕሉ፣ ብትዕግስቱ፣ ብቐለቡ፣ ብስንቁ ንዕመባ እናበለሲ ክጸርፍዎ ከለዎ ከማን ትም መሪጽና ኣለና እዩ ተባሂሉ። ስለምንታይ? ኣድህቦኻ ክሰርቀካ ኣይትደልን ኢኻ፣ ዘይመባእስትኻ። ስለዚ እዚኣ ኩሉ ሻዕ ኣብዚ ቅምር እዚ፣ ኣብዚ ታሪኻዊ ጉዕዞ እሞ ኣብዚ ፖለቲካዊ ቁርቁስ ናይዚ ዞባ፣ ብፍላይ ዝምድና ኢትዮ ኤርትራ ኢልና ክንመጽእ እንከለና፣ ክንግምን ከለና፣ እዚኣ ናይ ክልተ ካልኦት ብዙሕ ግዜ ተደጋጋሚ ድርቂ ሓደ ጠንቂ ነይሩ ብዝሓለፈ እዋናት። ኣብ ኩለን ግን ተደሪዓ ተደጋጊማ ጎሊሓ ትመጽእ። ሃይለ ስላሴ ቀንዲ ረቋሒ ናይ ዕልወቱ ዝኾነ ኣብ ውሽጢ ኢትዮጵያ ዝነበረ እቲ ስርዓት ኣሪጉ ነይሩ፣ ዘመኑ ሓሊፉ ነይሩ። ማሕበረ ቁጠባዊ ጸገማት ኣብቲ ኢትዮጵያ ገኒኑ ነይሩ። ሓድሽ ሰውራዊ መንእሰይ ምስቲ ዓለማዊ ሰውራዊ ኩነታት ማዕቢሉ ነይሩ። ኢልካ ኢልካ ግን መወዳእታ ዝዓለወቶ ረቋሒት ጉዳይ ኤርትራ እያ። ንጉዳይ ኤርትራ ፍትሓዊ ሕጋዊ መዕለቢ ስለ ዘይደለየላን ብጎነፅን ብሓይልን ብኸፋፋሊ ኣካይዳን ፈትሓ ምፍታኑ እዚኣ እታ ሕቑ ዝጎዘዘት ዕጨ ክንብላ ንኽእል ኢና። እታ ካልኣይቲ ንደርጊ ተመሳሳሊ። ወያነ ድማ ንዓ ሕደግ ተምሃር ተባሂሉ ኣብ መወዳእታ እዚኣ ናይ ለምቅነ ትዝርጋሕ ዘላ ቪድዮ ናይ ፕረሲደንት ኢሳያስ ኣብ ቅድሚ ክንደይ ዓመታት ኣብ 98 ድሕሪ እቲ ምጅማር ኲናት 98 99 ሕጂ ካብዚ ዝተገብረ ፈተነታት ተስፋ ንገብር ተማሂርና ንኸውን ኩልና። ተመክሮ ወሲድና ኣለና። ኣዕናዊ ምዃኑ ርኢና ኣለና። ካብዚ ተማሂርና ተማሂሮም ክኾኑ ኩልና ተማሂርና ክንከውን ትስፉ እየ ይብል። ኣይፋል ደሓን ሓይሊ ኣለኒ፣ ኣብ ዝተናውሐ ክስዕር እየ፣ ብልሓት ኣለኒ ዝብል እንድሕር ኮይኑ ደሓን ኣብቲ ነዊሕ ጉዕዞ የራኽበና ኢሉ እሞ እቲ ትንቢታዊ ባህሪ ምናልባት ነዞም ተራምወቲ ዝኾና ሓንሳዕ እቲ ዓቕልና የፅብበና ክኸውን፣ ግን ናይዚ መሪሕነት፣ ናይ ህዝባዊ ግንባር ትንቢታዊ ናይ ንባብ ሓይሊ ብጻይ መሓመድ ሓሰን እውን፣ ዶክተር መሓመድ ሓሰን ኣቦ ወንበር፣ ናይ ሆርን ኣፍሪካ ቲቪ ኣብ ዝሓለፈ ዕላላትኩም ዋላ ኣብ ካልእ ኣጋጣሚ ኣብ ሰሚናራት ኣብ ኣስተምህሮታት ዝገልጸን ኣርባዕተ ወሰንቲ ባህርያት ህዝባዊ ግንባር ኢሉ ዝገልጸን ኣሎ። እታ ሓንቲ ዓቕሊ እዩ፣ ዓቕሊ፣ ዓቕሊ ክምጠጥ ይከኣል እዩ። ክመጠካ እንከሎ ጸላኢ ክነው ልዕሊኡ ኸድካ ትምጠጥ። ሰብር ኣዩብ ዝብላ እቲ ናይ ኢዮብ፣ ትዕግስትን ዓቕልን። ኢዮብ እቲ ናይ መጽሓፍ ቅዱስ ማለት እዩ። ናይ መጽሓፍ ቅዱስ ናይ ቁርኣን። እወ። ሓቂ እዚኣ ብሓቂ ዓቕሊ ኢዮብ፣ ሰብር ኣዩብ ዝውንን፣ ውድብ መሪሕነት ስለ ዘሎ ኣብቲ ዝመጠጥዎ ተመጢጡ ክነው ንዕኦም ይመጦም ተገምጢሉ። ስለዚ እዚ ሓደ፣ እቲ ካልእ ድማኒ ታሪኻዊ ንቕሓት ይብሎ። ናይ ህዝባዊ ግንባር ታሪኻዊ ንቕሓት፣ ደሓር ናይ ከባቢ ንባብ፣ ናይቲ ዞባ ዘሎ ዓሚቕ ኣፍልጦ፣ እቲ ሕልኽላኻት ናይቲ ከባቢ፣ እቲ ኣቃውማ ናይቲ ከባቢ፣ እቲ ዕድላትን ናይ ሓባራዊ ናይ ምንባር ተኽእሎ ናይቲ ኣህዛብ ናይቲ ከባቢ እሞ እዚ ኸማ ስትራቴጂካዊ ማለት ድላይና ንሕና ክንፍትን ንኽእል ኢና ዋላ ከም ኤርትራ ክንከውን ኣብ መወዳእታ ኣብ ዘይርጉእ ዞባ፣ ልምዓት ከተረጋግፅ ኣዝዩ ከቢድ እዩ። ንበይንኻ ደሴት ሰላም ኮንካ ክትነብር ኣዝዩ ከቢድ እዩ። ስለዚ እዚ ወሳኒ፣ ባህሪ ናይ መሻርኽቲ ናይ ሰላምን ርግኣትን ናይ ቁጠባዊ ዕብየትን የድልዩኻ። እዛ ናይ መሻርኽቲ ሕጂ ንእግረ መገድና ካዘኻኸረካ ኣብቲ ብውልቅና ንገብሮ ዕላልሲ ብዛዕባ እዞም ሓደ ዓብዪ ኤርትራዊ ምሁር ኣብቲ ትቕመጠሉ ዘለኻ ሃገር ሽወደን ዘለዉ ፕሮፌሰር መሓሪ ክብልዋ ዝሰማዕኩ ኢልካ ንስኪ እዚኣ ኣካፍሎም ኢኻ፣ እዛ ናይ መሻርክቲ ትብል። እወ፣ እዛ ኣገዳሲት ሕጂ እታ ከም መዕፀዊ ሲ እቲ ሓደ ንስርዓታት ኢትዮጵያ ቀንዲ ናይ ውድቀቶም ረቋሒ ምስ ኤርትራ ዝህልዎም ዝምድና እዩ። ብፍላይ እዚ ተጓናፂ ዝምድና ናይ ሕንከራ ዝምድናታት ከም ዘየዋፅእ ትማሊ ሎሚ ፅባሕ ወሳኒ እዩ። ኣብይ ኣሕመድ ኣብ ኤርትራ ኣብ ዝመፀሉ ሓደ ካብቶም ሓለፍቲ ኤርትራ ኢሉኒ ዝበሎ ዘረባ ንዝክር ንኽእል ኢና ኣብዚ ኣጋጣሚ እዚ። ስለምንታይ? ንክልተ ረቋሒታት እንዲ ኣነ ዝብሎ፣ ነቲ ሓደ ነቲ ታሪኻዊ ጉዕዞ ንምዝካር እዩ። እንታይ ይብል? ንህዝቢ ኤርትራ ብኩናት፣ ብሚሳይላት፣ ብዘለካ ሽሾ ሰራዊት ክተንበርክኾ ኣይትኽእልን ኢኻ። ህዝቢ ኤርትራ ብፍቕሪ ግን ክትምስጦ ትኽእል ኢኻ። ስለዚ ብሓቂ ኣብዚ ዞባ እዚ እቲ ደስትኒ ናትና፣ እቲ ዕድል፣ እቲ ጉዕዞ ሓባራዊ እዩ። ንሕና ኣይተዓደልናን ጸኒሕና ዝሓለፈ 100 ዓመት ንበሎ ዋላ ዝሓለፈ 50 ዓመት፣ ብፍላይ እዚ ድሕሪ እቲ ናይ ምርግጋጽ ናይ ናጽነት ኤርትራ ድሕሪ 91 ዝማዕበለ ኩነታት ኣብዚ ዞባ ንሕናስ ሓድሽ ክውንነት ክንፈጥር ኢና ብሓባር። ናትና ሓባራዊ ዕድልና ኣብዚ ከባቢ እዚ፣ እዚ ኣህዛብ ብዙሕ ተመሳሳልነት ኣለዎ፣ ብዙሕ ረቋሒታት ዘተሓባብሮ ኣለዎ ተባሂሉ ኣንቂድናዮ ዝነበርና፣ ተበጊስናዮ ዝነበርና ንቕሎ ነዚ በሊዓትና እዛ ጭፍራ እዚኣ ንኹልና ማለት እዩ፣ ነቲ ብምሉእ ዞባ። ስለዚ እቲ ከም ንመጻኢ እውን እዚ ኣገዳሲ እዩ። ብዝኾነ ዋጋ፣ ከቢድ ዋጋ ክፍለካ፣ ዕድላትካ የሰርቀካ፣ ግን ኣብ ትሕቲ ዝኾነ ይኹን ኩነታት፣ ዝኾነ ኣለዋ እንዴን ሕጂ ከማን ውሕውሕ ክብላ ዝረአናየን ኣብዚ ዝሓለፈ ዓመታት ገለ ኤሊትስ ኢና በሃልቲ፣ ለባማት ኢና በሃልቲ፣ ታሪክ ዘይግንዘቡ፣ ታሪክ ዘይፈልጡ፣ ዋላ ተማሂርና እናበሉ፣ እዚ ዞባ እዚ፣ እዚ ህዛብ እዚ ዕጭኡ እንታይ ክኸውን ኣለዎ? ሰላምን ምሽራኽን። ካብዚ ወፃኢ እዚ ካልእ ዕንደራ ክገብር እንድሕር ኮይኑ ንጥፍኣቱ ክጠፍእ ዝደለየ እዩ። ኣቦይ ግርማይ ሰሎሙን ሲ ኣንታ ምጥፋእ ዝብርሆ ሰብ ኣሎ ይብሉ ነይሮም ኣብ ሓደ ኣጋጣሚ። ምጥፍኡ ዝብርሆ ሰብ ኣሎ። ትፈልጡ ዲኹም? ምጥፍኡ ዝብርሆ ሰብ ኣሎ። ወያነ ድማ ምጥፋኣ ተበሪህዋ እናሃለት ናብ ዕርበታ ትኸይድ ኣላ፣ ናብ ሓመድ ድብኣ ማለት እዩ። እዛ ናይ ኣቦ፣ ናይ ዝበልካያ ናይ ብዛዕባ ናይ ሽርክነት ኣብቲ 80ታት ኣብቲ ኣህጉራዊ ናይ ልምዓታዊ ምትሕግጋዝ ዝበሃል ምትሕግጋዝ ወይ ዝምድናታት፣ ዝምድና እንዲ ዝበሃል፣ ኢንተርናሽናል ዲቨሎፕመንታል ኮኦፐሬሽን ወይ ሪሌሽንሽፕስ፣ እቲ ዝምድና ንጹር እዩ ነይሩ። ናይ ተኳባይን ተተኳባይን እዩ። ናይ እንካን ሃባን ወሳዲ እቲ ቋንቋ እውን ከምኡ እዩ ነይሩ ብ80ታት ስጋብ 90ታት። እዞም ምሁር እዚኦም ክቡር ኣቦ ፕሮፌሰር መሓሪ በሃሉ ሓደ ዓብዪ ኤርትራዊ ምሁር እዮም ኣብ ሽወደን። እንታይ ይብሉ? ሽርክነት፣ ፓርትነርሺፕ ትብል ቃል ኣብቲ 90ታት ኣብ ሽወደን ከም ዓባይ ሞዴል መፂኣ ማለት እዩ። ሕጂ እቲ ነዚኣ ሞዴል ዘምፅዋ ኣብቲ 80ታት ኣብቲ ኣብ ሱዳን ኣብቲ ማዓስከር ስደተኛታት ኤርትራውያን ብብዝሒ ዝነበሩሉ፣ ካልእ ኣብዚ ናይ ግብረ ሰናይ ስራሕ ተዋፊሮም ዝነበሩ መንእሰያት ሽወደናውያን ነይሮም። ኣብቲ መድረክ እቲ ምስቲ ዝነበረ ባህሪ ናይቲ ስራሕ ሜዳ ኤርትራ ከይዶም ምስ መሪሕነት ህዝባዊ ግንባር ክዕልሉ፣ ክዘራረቡ፣ ነቲ ኣብኡ ዝነበረ ክውንነት ክርእዩ ክርድኡ ክኢሎም ማለት እዩ። ካልኦት ሽወደናውያን እውን ኣዕሩኽ ነይሮም ናዮም ንኣብነት ከም ደቂ ካልኦት ዘይኤርትራውያን ማለት እዩ። ናይ ኣፍሪቃ፣ ናይ ሱዳን ይኹኑ ናይ ኤውሮፓ፣ ናይ ኣውስትራልያን ገለ መሓዙት ነይሮም ናዮም እቶም ንፈልጦም ማለት እዩ። ንገሊኦም እውን ስጋብ ዝተሰዉ ኣለዉ፣ ከም በዓል ዮራና ስፕሪንግ፣ ከም በዓል ላሽ ቡንደስታም ዝኣመሰሉ ኣብ ኤርትራ ዝተሰዉ መሓዙት ኤርትራዊ ምንባሮም እውን ንዝክር ኢና። ስለዚ እዚኦም ደሓር ኣብቲ መስርሕ ናይ ሲዳ ሓለፍቲ ኮይኖም። ሲዳ ዝበሃል እዚ ናይ ሽወደን ናይ ልምዓት፣ ኣህጉራዊ ናይ ልምዓት ምትሕግጋር ኤጀንሲ እዩ። ሓደ ትካል እዩ፣ መንግስታዊ ትካል እዩ። ከም በዓል USAID ንበሎ፣ ከም በዓል ዳኒዳ ናይ በዓል ዴንማርክ፣ ካልእ ዝተበብዓዱ ዘሎ ሲዳ ዝበሃል Swedish Intergovernmental Developmental Agency ዝበሃል ናቱ ሓላፊ ኮይኑ፣ ብፍላይ እቲ ሓደ ሰብ እዚ። ሕጂ ኣብቲ ሰነዳቶም ኣብቲ 90ታት ማለት እዩ፣ ድሕሪ ሓርነት ኤርትራ፣ ድሕሪ ናጽነት ኤርትራ ብብዝሒ ኣብዚ ከባቢ ምስቲ ተኣትዩ ዝነበረ ሓድሽ መዋእል፣ ሓድሽ ግዜ እንታይ ዝብል ዘረባ ነይርዎም? ካብዚ ዝጸንሐ ናይ ላዕልን ታሕትን ናይ ተኳብን ተተኳብን ኣተሓሳስባ ወፂና ናብ ሽርክነታዊ ዝምድና ክንከይድ ኣለና ዝብል ኣተሓሳስባ ስነ ሓሳብ ከም ዝነግስ፣ ንክነግስ ይቃለሱ ነይሮም። ሕጂ ኣብዚ ኣጋጣሚ ፕሮፌሰር መሓሪ ነዞም ሰባት እዚኦም ኣብቲ ሽዑ ሓላፊ ናይቲ ሲዳ ዝኾነ ዓብዩ እቲ ሰብ፣ እቲ መንእሰይ ኣብ 80ታት ንእሽተይ ዝነበረ፣ ሜዳ ዝመላለስ ዝነበረ፣ በዚ ናይ ኤርትራ ኣተሓሳስባ ተጸልዩ ናይ ሰውራ ኤርትራን ናይ ህዝባዊ ግንባርን ኣብ ኣህጉራዊ ዝምድናታት ዘሎ ኣተሓሳስባ ተጸልዩ ኣብዚ መጺኡ ዓብዩስ ሓላፊ ምስ ኮነ፣ ናይ መንግስታዊ ሓላፊ ምስ ኮነ፣ ነዚ ኣተሓሳስባ ክሸይጥ ፈቲኑ። ኣብቲ ሰሚናራት፣ ኣብቲ ጽሑፋት ክገልጽ ከሎ፣ እዞም ሎሚ ሓለፍቲ ኤርትራ ኮይኖም ዘለዉ ናብ ናጽነት ኤርትራ ኣብ በረኻታት ኮይኖም ዝመሃሩና ትምህርቲ እዩ ኢሉ ይገልጽ ነይሩ ማለት እዩ። ሕጂ ፕሮፌሰር ብሓበን እዮም ነዚ ዝዝክርዎ ማለት እዩ። ስለዚ ህዝባዊ ግንባር ኣብ ኣህጉራዊ ዝምድናታት ይኹን ኣብቲ ዞባዊ ዝምድናታትና፣ ኣብቲ ሓባራዊ ዕድልና ንብሎን ኩሉ ሻዕ ብዛዕባ ሽርክነት ተሻሪኽና፣ ጸላኢ፣ ሓባራዊ ጸላኢ እንድሕር ኣለካ፣ ተተሓጋጊዝካ፣ ተሻሪኽካ ትሰጎ። ናብ ልምዓት፣ ናብ ዕብየት ኣብ ትኸዶ ጉዕዞ ድማ ተኸባቢርካ ክትከዶ ኣለካ ዝብል መርገፂ ነይሩ። ከምቲ ዝበልካዮ ድማ፣ ምስ ምግሃት ናትና ናጽነትን ሓርነትን እዚ ክውንነት እዚ ክንረኽቦ ይከኣልናን፣ ለባም መሻርክትስ ኣይረኸብናን ማለት እዩ። ተኾሊፉና እቲ ዕድላት። እወ። ሕጂ እቲ ግዜ ከደና ስለ ዘሎ፣ ናትካ ሰዓት እውን፣ I think፣ ኣብ ሓደ ትከይድ ኢኻ መስለኒ። ፍርቂ ሰዓት እያ ተሪፋትና ዘላ እሞ፣ ሓደ ሓደ ነጥብታት ኣልዒልና ክንዛረበሉ ዘለና ዝበልክዎ ብወገነይ፣ እዚ ዝሓለፈ 2 ዓመትን ፈረቓን ናይዚ ድሕሪ እቲ ስምምዕ ሰላም ናይ ኣስመራ ኣብ ወርሒ 7 2018 ኣብ ኣስመራ ዝተበጽሐ ስምምዕ ማለት እዩ፣ መንጎ ኢትዮጵያን ኤርትራን። ኣብ ብዙሕ ሸነኻት እንታይ እዩ እዚ ስምምዕ፣ እዚ ጉዳይ ናይ ባድመ እንታይ፣ ስለምንታይ ካብቲ ድሕር በቲ ናይ ስምምዕ ኣልጀርስን ናይ EEBC፣ ናይ ሄግ ቤት ፍርድን ውሳነ ተቐቢልናዮ ኣለና እብሉ ሃልዮም፣ ኢትዮጵያ እዚ ስለምንታይ እሞ ካብቲ ተጎቢጡ ዘሎ መሬትና ካብ ባድመን ካልእን ዘይወፁ? መዓስ እዩ ክኸውን እዚ ገለ ዝብል ቁሩብ ሻቕላ ነይሩ እዩ ኣብ ብዙሓት ኤርትራውያን እውን። ኣነ ንባዕለይ ኣብ ዝተፈላለየ ሰሚናራት ዝሕቶ ክመፅእ ከሎ ቁሩብ ርግእ ንበል፣ እዚ ሰላም እዚ ተወሊዱ ደኣ እምበር ገና ብእግሩ ታተ ኢሉ ይከደን። ታተ ኢሉ ጎልቢቱ ኣጸቢቑ ክሳብ ምሉእ ዝኸውን ቁሩብ ዕድላት ክወሃብ ኣለዎ። ዕድላት ጥራሕ ዘይኮነ፣ እቲ ኩነታት ናይቲ ከባቢና ከዓ ንርኣዮ። እዚ ናይ ሰራም ጃንዳ ወያነ ካብ ኣዲስ ኣበባ ብህድማ ንቕድሚት ናብ መቐለ ሃዲሙ ኣብኡ ተወሺቡ እኳ እንተሃለወ፣ ኣብኡ ኮይኑ ኩሉ ዓይነት ምሕንኳልን ነዚ ናይ መስርሕ ናይ ሰላም ኣብ መንጎ ኤርትራን ኢትዮጵያን ከም ዘይዕወት ንምግባርን እቲ ውሳኔ ናይ ዶብ ኮሚሽን ተግባራዊ ከም ዘይከውን ንምግባር ዝተፈላለየ ሽርሕታት ይገብር ስለ ዘሎ፣ ኣብ ከምዚ ኩነታት ተዓጻጻፊን ትዕግስተኛ ሜላን ምኽታል ናይ መንግስትና ኣብ ግምት ኣእቲና፣ ብዙሕ ብዛዕባ እዚ እንተዝሻቐልና፣ እቲ መሬት መሬትና እዩ፣ ናብ ዝኸደና የብሉን። እታ ባድመ ባድመና እያ። ኣህጉራዊ ዶብና ከዓ ንጹር ተሓንጺጹ እዩ። ኣይተሓንጸጸን ዝበሃል መረዳእታ እውን ጌጋ እዩ። ስለምንታይ? እቲ ውሳኔ ናይ ዶብ ኮሚሽን ኣብ ሄግ ምስ ተዋህበ፣ ወያነ ንሓያለ ዓመታት እኳ ሓንጊዳ ሓንሳብ ዳያሎግ ሓንሳብ ዝርርብ ክንገብር ኣለና፣ ዓድታት ከይመቓቐላ ገለ ዝብል ምስምሳት ኣምፂኣ ክትሓናኹሎ እንተፈተነት፣ ኣብ መጨረሻ እቲ ኮሚሽን ዶብ ቅድሚ ስርሑ ምዕፃው እዚ ወሳንን ቀያድን ዘይቅየር ውሳነ እዩ። እቲ ካርታ ከዓ ኣብ ባይታ እኳ ክሕንፀፅ ክምልከት ድሌት ዲማርኬሽን ኦን ዘ ግራውንድ ፊዚካል ዲማርኬሽን ድሌትና እንተነበረ ኢትዮጵያ ስለ ቁርብናታ ዘየርኣየት ብቨርቹዋል ዲማርኬሽን ጌርና ሓንፂፅናዮ ኣለና ኢሉ ኣመልኪቱ። ቨርቹዋል ዲማርኬሽን ኣብ ሰፊሕ ካርታ ኣዝዩ ንፁር ኣብ ውድብ ሕቡራት ሃገራት ተቐሚጡ ኣሎ። ስለዚ እቲ መሬትና ኣብ ዝኸደና የብሉን። ሕጂ ንሕና ምስዚ መሻርክትና ዝኾነ መንግስቲ ኢትዮጵያ ብዓቕልን ብትዕግስትን ከመይ ንሰርሕ፣ ንሱ ደልዲሉ ከመይ ገይሩ ይረጋጋእ፣ ኢትዮጵያ ክትረጋጋእ፣ እቲ ዞባና እውን ክረጋጋእ፣ ናይ ወፃኢ ተፃባእቲ ሓይልታት እውን ነዚ ሰላም ኤርትራን ኢትዮጵያን ገና ዘየተዋሕጠሎም ሕኒን ዝብሉ ስለ ዘለዉ ነዚታት ኣብ ግምት ኣእቲና ቁሩብ ትዕግስቲ እንተገበርና ዝሓሸ እዩ ክብል ኣሚተ ነይረ። ብዝኾነ እንታይ እቲ ናብቲ ቀንዲ ነጥቢ ክምለስ፣ ኣብ ቀረባ ግዜ እውን ብፃይ ህዝባዊ መንግስተኣብ ካብ ኣስመራ ኣብ ሶሻል ሚድያ ፌስቡክ ይነጥፍ እዩ። ሓንቲ ፅሕፍቲ፣ ሓፃር ፅሕፍቲ ፈንዩ ነይሩ። ርኢኻያ ከም ትኸውን ርግፀኛ እየ። እንታይ ዝብል ብፃይ ህዝባዊ፣ ከምፅኣ ፍትን ኣለኹ። ናይ ፕሬዚደንት ኢሳያስ ቅድሚ 16 17 ዓመት ዝገበራ ዘረባ እያ ነይራ ብዛዕባ ባድመን እቲ ስታይ እንደ ከምፅኦ ፍትን ኣለኹ እሞ ኣይሓገዘትንን ኣላ እዛ። እንታይ እያ ትብል? ብዝኾነ ኣብታ ቅድሚ 16 ዓመት ዝሃባ መግለፂ ፕሬዚደንት ኢሳያስ ብዛዕባ ጉዳይ ባድመ፣ እዚ ናይ ዶብ ኮሚሽን ሲ ውሳኔ ሂቡ ኣሎ። እንተኾነ ወያነ ሓንጊዱ ካብዚ መሬት ምውፃእ ኣብዩ ኣሎ። ስለዚ እንታይ እዩ ክኸውን መጠረሻ ኢሎም እቶም ጋዜጠኛታት ይሓትዎ። እቲ መልሲ ናይ ፕሬዚደንት ኢሳያስ ቃል ብቓላ ክደግማ፣ ቅድሚ 16 ዓመት ተባህለት እያ እዚኣ። ንሕና ብዓለማዊ ቤት ፍርዲ ዝተመስከረትልና መሬት ባድመ ኢልና ሓንቲ ኤርትራዊት ህይወት ነጥፍኣሉ ጉዳይ የብልናን። ውግእ ዘይምድላይናን ዓቕሊ ምግባርናን ሓይሊ ስኢንና ዝመስሎ ሰብ እንተሎ ብዙሕ ዝጨንቀና ኣይኮነን። እቶም ንህዝቦም ንመናውራን ፕሮፓጋንዳን ኢሎም ከምኡ ኢሎም ዝዕሽውን ዝሕስውን ሓይልና ጽቡቕ ገይሮም ስለ ዝፈልጥዎ ኣብ ናይ ዘረባ ፈኸራ ቆዮቓን ምምልላስን ኣይንኣቱን። ንሕና መገድና ከይሰሓትና ስራሕና ንሰርሕ። ባድመ ወያነ ተሰኪሞም ኣየግዕዝዋን እዮም። ኣብኣ ኮፍ ኢላ ክትጸንሓና እያ። ንመሬትና ኸኣ ብዘይ ዝኾነ ውግእ ሓንቲ ጥይት ከይተኮስና ክንመልሶ ምዃንና ብርእሰ ተኣማንነት ንፈልጥ። እቶም መሬትኩም ከተምልሱ ውግእ ዘይትኸፍቱ ዝብሉ ኸኣ እታ መልሰይ ቀላል እያ። ውግእ ብዙሕ እዩ ዓይነቱ። መሬትና ብኸመይ ዓይነት ኩነታት ነምልሳ ኸኣ ንዓና ይምልከት። ንሶም ከኣ ቀስ ኢሎም ክርእይዎ እዮም። እዚኣ ዘረባ ነይራ እሞ እንሆ ኮይና ዘልናያስ ኮይና እቲ ግዜ ሕጂ። ኣብታ ደርፊኻ ዝመስል ኮይና ዘልናያስ ኮይና ኣባቴኻ ትብል። ሕጂ ኣብዚ እቲ ዝገርም ዝደንቕ ነገር እቲ ናይ ምንባብ ብቕዓቱ እንድዩ። ምዕባለታት፣ ኩነታት፣ ናይ ምንባብ ብቕዓት፣ መኣዝን ዘይምስሓት፣ ኣብ ርጉእ ኣእምሮን መንፈስን ዘሎ ሓይሊ እንድዩ። ብተደጋጋሚ ብዙሓት ኣለዋ ኣብዚኣ ጽሕፍቲ ዘላ፣ ኣብዘን ሓረጋ ዘለዋ ነገራት እውን ተሪኢኻያ ብዙሕ ነገራት። ባድመ ኣብ ቦታ እያ ክትጸንሕ። ጥይት ምትኳስ ኣየድልየካን። ህይወት ናይ ኤርትራዊ ዝጠፍኣሉ ምኽንያት የለን። የለን ህይወት። ስለምንታይ? ነቲ ኣረጋጊጽካ ዝወሰንካዮ ዝፈለጥካዮ ነገር ዘየድልየካ ክሳራ ምኽፋል ኣየድልየካን። ኣብ ምኽኑይ ክሳራ ኣሎ፣ ምኽኑይ ዋጋ ኣሎ፣ ዘይምኽኑይ ክሳራ ኣሎ። ደሓር እታ ሓንቲ ዓባይ ነገር ድማኒ ከምዚ ኣማውታ ብዙሕ ዓይነቱ ዝበሃል፣ ኩናት ድማ ብዙሕ እዩ ዓይነቱ። ኣበይ ከመይ ኩሉ ሻዕሲ ግጥማትካስ ምረፅ እንዲ ዝበሃል። ስለዚ እዚኣ ናይ ሰንጹ ፍልስፍና ናይ the art of war እኮ እያ፣ ናይ ስነ ጥበብ ኩናት እያ። The supreme excellence is to win battles without fighting. እቲ ኤክሰለንስ ብቕዓት ዝበሃል ሲ ከይተዋጋእካ ከይተደመኻ ክትዕወት ከለኻ እዩ ኢሉ ብካልኣይ ደረጃ ብሳልሳይ ደረጃ ኢሉ ዝሰርዐን ኣለዋ። ሰንጹ እዚ ዓብዪ ቻይናዊ ፍላስፋ ቅድሚ 2500 ዓመት እሞ ፕሬዚደንት ኢሳያስ እውን ንዑ እዩ ዝብል ነይሩ። ደሓር ሕጂ እቲ ሓይሊ እንድዩ። ኦፍ ኮርስ ኣብዚ እንታይ ዝንበበልካ ዋላ ሓደ ኣርእስቲ ኣገዳሲ ኣርእስቲ ኮይኑ ንሰነድን እዚ ናይ እዚ ናራቲቭስ ናይ ዋላ ቅድሚ 16 17 ዓመት ሓደ እንድዩ። ደሓን ህዝቢ ክሓተሉ ትግባረ ናይቲ ውሳነ ኮሚሽን ዶ ቢልና ኩልና ክንዛረበሉ ሓደ ረቋሒ እዩ። ድሕሪ ምኽታም ወላ ድሕሪ እዚ ሓድሽ ስርዓት ናይ ኣቢ ምምፅኡ እውን ድሕሪ እቲ ውዕል ሰላም ምስ ኤርትራ ምኽታሙን እሞ ኩነተ ሰላም ምንጋሱን ሓደ ኣገዳሲ ረቋሒ ኣሎ። መጀመርያ ክንርድኦ ዝነበረና እቲ ኣነ ብዙሕ ግዜ ነዚ ዝሓለፍናዮ ናይ 2 ዓመት ናይ 2 ዓመትን ፈረቓን ወላ እዚ ንሓልፎ ዘለና ሕጂ እውን ዝያዳ ተነፂሩልና ዘሎ እንታይ እየ ዝብሎ ነይረ፣ ዝተጀመረ ሰላም ዘይተዛዘመ ኩናት እየ ዝብል ዝገልፆ ነይረ። ኣብ ኣጋጣሚታት ነይሩ ዝተፈላለየ ኣኼባታት ዋላ ሰሚናራት ኣብ ዓዲ እንግሊዝ እዚ ብዙሕ ኣሻቓሊ ኣከራኻሪ ሕቶ እንዲ ነይሩ ኣብቲ ሕብረተሰብና። ንብዙሕ ቅቡል ምኽንያታት ኣሎ። ካልእ ንርዱእ ምኽንያታት እቲ ኤርትራዊ ብዛዕባ ልኡላውነቱ ተገዲሱ መሬትና ክምለሰና ኣለዎ ምባሉ ኣይትፀልኦን ኢኻ። እቲ ሻቕሎት ሲ ባህርያዊ እዩ። ማለት ህዝቢ ኩሉ ሻዕ ህዝቢ እንዲ ልኡላዊ፣ ህዝቢ እኳ እዩ ልኡላዊ። ልኡላውነት ናይ ህዝቢ እዩ ኩሉ ሻዕ። ህዝቢ ድማ ብዛዕባ መሬታዊ ግዝኣታዊ ልኡላውነቱን ካልእ ልኡላውነታዊ ረቋሒታት ከልዕል ምኽኑይን ቅቡልን ባህርያውን እዩ። ሕጂ ደሓር ድማ እንድሕር ውዕል ሰላም ተፈሪሙ ኣሎ፣ ናይ ግድን ትግባረ ናይዚ ሲ ባህርያዊ እዩ ክትሓተሉን ክትጠልብን ማለት እዩ። ሕጂ ግን እቲ ከምዚ ዝበልናዮ ኣብ ዝተጀመረ ሰላም ዕንኪኪ ዝብል ነበረ ዘይደልደለ ዝበልካዮ ግን ፈፂሙ ዘይተዛዘመ ኩናት ስለ ዝነበርና እቲ ዓንተቦይ እውን ኣብታ ቀዳመይቲ መበገሲ ሕቶና ወይ ዕላልና ዝነበረ ኣብይ ኣሕመድ ብዙሕ ዶ ተፃዋርነት ኣርእዩ ንብሎ ዝነበርና ኩሉ ናብ ኣበያ ናይ ትማሊ ሓይላን ዝናኣን ትናፍቕ ዝነበረት ወያነ ናይ ዓቕሊ ፅበት ናይ ፃዕረ ሞት ናይ ዘይምቕባፅ ነቲ ዝወደቐትሉ ኩነት ወዲቓ እያ፣ ወዲኣ እያ፣ ጌም ኦቨር ተባሂላ እያ። ሕጂ ነቲ ዝሓለፈ ሪያሊቲ ንኸይትቕበል ትገብሮ ዝነበረት ዝተሓዝ ዘበለ ክሕዝ ኢላ እንተላይ ኣብ እዋና ሲ እምባ እዚኦም እዚ ሓድሽ ስርዓት ናይ ኣብይ ኣሕመድ እምበር ዶ ቁኑዕ እዩ እምበር ዶ እዚ ዝምድና ዋላ ካልኦት ሓንከርቲ ዋላ ኣንበብትን ተንተንትን ዝበሃሉ ኸማ ነቲ ሰላም እኳ ከም ዝግባእ ኣይከደን እዝን እዝን ረቋሒታት ኢሎም ናቶም ርእይቶታት ዘጋውሕሉ ኩነታት ተፈጢሩ ነይሩ። ስለዚ ኣብታ እዚ ናይ ኣፒስመንት ዝበልናዮ ኣካይዳ ኣብ ውሽጡ ዝረአ እዩ እቲ ዘይምትግባር ናይ ብምልኣት ዘይምትግባር እቲ ውዕል ሰላም ሓሙሽተ ሸውዓተ ድሓር ናብ ሸውዓተ ዝሰፍሐ ውዕል ሰላም ናይ ኣስመራ ድሓር ናይ ኣብ ስዑድያ እውን ዝተኸተመ ዝሰፍሐ ነዚ ነቲ ልኡላዊ ግዝኣታዊ ሓድነት ናይ ኤርትራ ንልኡላውነት ኤርትራ ኣብኡ ውሕስነት ገይሩ እዩ ብመሰረት እቲ ውሳነ እቲ። ግን ዝያዳ ሎሚ እንታይ እዩ ንኩልና ንኩሉ ብሩህ ኮይኑ ዘሎ እቲ ሕንከራ ኣበያ ናይ ወያነ ምንባሩ ተበሪሁ ኣሎ። ኦፍ ኮርስ ንዓና ኣብዚ ጉዕዞ እዚ ብዙሕ ዋጋ ክፊልና እዩ። ኣብ ውሽጢ ህዝብና ብዙሕ ሕቶታት ኣለዓዒሉ፣ ብዙሕ ስክፍታታት ፈጢሩ፣ ሓደ ሓያል ናራቲቭስ፣ ሓደ ፅውፅዋይ ናይ መሬት ተሸይጡ፣ ዶብ ተሸይጡ፣ ኤርትራ ትሽየጥ ኣላ፣ ያይ ፕረዚደንት ኢሳያስ ኣንድነታዊ ኮይኑ፣ ዓሰብ ሸይጥዋ። ኩሉ እንታይ በሊዑ ሸይጥና፣ ኩሉ ወዲእና ተባሂሉ ዝተዘርበ ነገራት፣ ምስናይ ከቢድ ናይ ሻቕሎት ዋግኡ ርኢናዮ ኢና። ሕጂ ተመሳሳሊ እተን ሕጂ ኣብዚ ክንዝክረን ዘለና ኣብዚ ኩሉ ናይ ለምቅነ ዘሎ ጉዕዞ ወይ ንሪኦ ዘለና ምዕባለታት ናይቲ ከባቢ፣ ክንጥንክፈን ዘለና ሓደ እዚ፣ ብቐንዱ ናይ ውሽጢ ኢትዮጵያ ክውንነት ዝፈጠሮ ረስሚ እዩ። ብቐንዱ ኣብ መንጎ ናይቲ ናይ ለውጢ ወገን ዝኾነ ናይ ለውጢ ሓይሊ ዝኾነን ናይቲ ንድሕሪት ዝናፍቕ ዘሎ ነቲ ዝሓለፈ ግዜኡ ናብኡ ንክምለስ ዝናፍቕ ዘሎ ኣካል ጸረ ለውጢ መንደልሓቕ ንበሎ ዋላ ኣብ መንጎ ግስጋስን ኣብ መንጎ መንደልሓቕን ዘሎ ክልተ ናይ ስነ ሓሳብ ኮንትራ፣ ካውንተር ሪፎርም፣ ካውንተር ሪቮሉሽን፣ ኮንትራ ዝበሃል። እወ፣ ሕጂ ኣብዚ ዘሎ ለውጢ እዩ። ኣነ በቲ ሓደ ኣናበባይ እንታይ እዩ ክስገር ዘይክእል ነገር እዩ እዚ። ደንጉዩ እምበር፣ ደንጉዩ ዕድል ረኺቦም፣ እቲ ዕድል ምርካቦም፣ ጃንዳ ወያነ ድማ እንታይ እዮም ገይሮም? ብዙሕ ሓሰያ ፈጢሮም፣ ብፍላይ ኣብ ውሽጢ ኢትዮጵያ። ንሕና ኣትሊስት እቲ ናይ ሻቕሎት ዋጋ ኢና ከፊልና ድሕሪ ኣብዚ ክልተ ዝሓለፈ ዓመታት። ኩሉ ሻዕ ድማ ነቐፌታ ኣሎ እንዲባና ናይ ሜድያዊ ሓይሊ ንብሎ ሕፅረታት ናይ ማለትሲ ለምቅነ ብዛዕባ ዋር ኤክስፕሌይንድ ኢልካ እታ ዝገበርካያ መግለፂ ነይራ። The new peace situation should have been explained. ንሕናስ ክግለጽ ነይሩ ኣበናይ ተዛማዲ ኩነታት ሰላምን ኣብ መስርሕ ሰላምን ኣለና፣ ጉዕዞ ሰላም እንታይ እዩ ክሓተና፣ እዚ ሓድሽ ክውንነት እንታይ እዩ ዝብል ሕይል ዝበለ ተደጋጋሚ መግለፂ ብወገንና ክህሉ ነይርዎ ዝብል ኣነ እዛ ቀጻሊ ዝብላ እየ። እዚ ዘመን እዚ ከምዚ ኣብ ዝተፈላለየ መድረኻት ንደጋግሞ ናይ ሓበሬታ ክፍለ ዘመን ስለ ዝኾነ እዚ መበል 21 ክፍለ ዘመን ዘጋድዶ። እወ፣ ብሕልፊ ከዓ እዚ ናይ ፕሮፓጋንዳ ናይ ምዕራብ፣ እዚ ናይ ዲስኢንፎርሜሽን እናተረኣቐን እናበልሐን እዩ ዝመፅእ ዘሎ። ሕጂ እንተሪኢኻ ኣብዛ ሓፃር እዋን ጥራሕ እዛ ካብ ዝሓለፈ ሶኒስ ኣብዚ ሰሙን ሲ ነዚ ኩነታት ኣብ ኢትዮጵያ ተኸሲቱ ዘሎ ሓያለ እዞም ናይ ዘራእቲ ዕግርግር በሎም ኮንፍሊክት ቫልቸርስ ንብሎም፣ ነቲ ስርዓት ንጃንዳ ወያነ ከቀናጅዉ ከመላኽዑ፣ ሲቪል ዎር ኢሎም ገልፅዎ፣ ናይ ሓድሕድ ኩናት፣ እዚ ኩነታት ብሰላምን ብፖለቲካዊ ዘተን ጥራሕ እዩ ክፍታሕ ዝኽእል፣ መንግስቲ ኢትዮጵያ ዝወስዶ ዘሎ ስጉምቲ ጌጋ እዩ፣ ያኢ፣ እዛ ጃንዳ ወያነስ ከም ሓንቲ ናይ ጽድቂ ቆራቢትን ሰጋዲትን ዓይነት ጌርካ ምቕራብ። እዚኣስ፣ ወያነ እኮ ኣብ ኢትዮጵያ ኣብ 27 ዓመት ግዝኣቱ ዝገበሮ ዘፍሰሶ ደምን ዘህለቆ ህዝብን ዘጋፍዖ ኣብ ቤት ማእሰርትን ናይ ምግሳስን ናይ ገለን ጸብጺብካ ዝውዳእ እኮ ኣይኮነን። እዚ ስርዓት እዚ ኣብ ኢንተርናሽናል ክሪሚናል ኮርት ክቐርብ እዩ ዘለዎ። ልክዕ ከምቲ ኣብ ሱዳን ስርዓት በሺር በዚ ናይ ዳርፉር ዝተገብረ፣ ብጀኖሳይድ ብገለ ኢሎም፣ ጠቂኖም ጠቃቂኖም፣ ልዕሊ ዓቕሙ ኣጋኒኖም፣ መጠረሻ ገለ ካብቲ ብሓላፍነት ሕተቱ ዝተባህሉ ኣብ ቀይዲ ተኣሲሮም ኣለዉ። ኣብ ኢትዮጵያ ግን ብጭቕ ኢለን ኣይፈልጣን እየን እዘን ኩለን ናይ ሰብኣዊ መሰላት በለን ናይ ገለ ኣብቲ 27 ዓመታት ማለት እዩ። ኣብ ሶማል፣ ኣብ ኦጋዴን፣ ኣብ ጋምቤላ፣ ኣብ ኣምሓራ፣ ኣብ ኦሮሞ እዚ ኩሉ ህልቂት ክገብር ከሎ እዚ ጃንዳ ወያነ ሲ ከም ሓደ ንዲሞክራሲ ንምምፃእ ዝቃለስ ዘሎ ኣብ ኣፍሪቃ ሞዴል ክኸውን ዝፅዕር፣ ልምዓትን ቁጠባዊ ምምሕያሽን ዘምፅእ ዘሎ እናበልካ ዝተገብረሉ ምቅንጃውን ምምልካዕን ክትገልፆ ኣይትኽእልን ኢኻ። ሕጂ እዚ ኣብዚ ውሽጢ ክልተ ዓመት እውን ሓደ ካብቲ ነቲ ናይ ሪፎርም ናይ ለውጢ ሓይልታት ናይ በዓል ዶክተር ኣብይ ቁሩብ ከኽስሶም ዝኽእል፣ ነዚ ከምዚ ዓይነት ገበን ብገበን ዝሕተት ጉጅለ ሲ ከም ሓደ ሌጂቲመት ሕጋዊ ናይ ፖለቲካዊ ውድብን ሰልፍን ኣብ ጣውላ ኣምፂእካ ንዑባ እተዉ ኣብዚ ብልፅግና ኣባላት እባ ኮኑ ኢልካ ምልምማንን ምምሽኻንን ሲ ካብ ዓቕሙ ንላዕሊ ተመጢጡ መስል ዘይግብኦም። እዚኦም ገበነኛታት እዮም። ሕጂ እውን እንተኾነ ንሕና ከም ኤርትራውያን ክንገብሮ ዘለና ተኸቢርናን ተሓፊርናን እውን ድሕሪ ሕጂ ክንከይድ እንተኮይንና ልክዕ ከምዚ እስራኤላውያን ዝገበርዎ ነቶም ናይ ናዚ ብገበን ዝሕተቱ ገሊኦም ንኣብነት ኣብ ላቲን ኣሜሪካ ሃዲሞም ዝተሓብኡ ነይሮም ከም በዓል እዚ ኣይክማን ዝበሃል ኣርጀንቲና ብእዝኑ እንጠልጢሎም እዮም ጨውዮም ኣምፂኦም ኣብ እስራኤል ኣብ ቤት ፍርዲ ዘበልዎ። ኣይክማን ኢን ጀሩሳሌም ትብል ሃና ኣረንት ዝፀሓፈታ ኣላ። ናይ ብሓቂ ይብለካሲ ነቲ ህዝቢ እስራኤል እውን ቁሩብ እቲ ኣብ በዓል ኣውሽዊዝ ዝተፈፀመ ህልቂትን ግፍዕታትን ኣብ ልዕሊ ህዝቦም መደዓዓሲ ይኸውን እዩ። ማለት ሲ ገበነኛታት ሲ ካብ ተሓታትነት ኣየምልጡናን እዮም እዩ ዘብል። ብዙሓት ከምኡ ከካብ ዘለዎ ለቒሞም ኣምፂኦም ኣብ ሕጊ ምፂኦሞም እዮም። ገሊኦም ኣሪጎም ቀይቀይ እናበሉ እዮም ኦፍኮርስ ኣብቲ ቤት ፍርዲ ቀሪቦም። ግን ገበነኛ ገበነኛ እዩ። ዋላ ኣሪጉ ዋላ ካብቲ ኣብ ሆስፒታል ሃሉ እውን ተንጠልጢሉ ኣብ ሕጊ ክቐርብ ክኽእል ኣለዎ። ኣብ ኤርትራ እውን ንብድሕሪ ሕጂ ኩኖ እዚ ኩነታት ኣነ ዝብል ልክዕ ከምዚ ናይ ኑረምበርግ ትራየልስ ዝበሃል ዝተገብረ ኣህጉራዊ መጋባእያ ናይ ዎር ክራይምስ ትራይቢናል ተገይሩ ናይ እዞም ቀንዲ ቀንዲ ሓለፍቲ ናይ ወያነ ብሕጊን ሓላፍነት ዘሰክም ግቡእ ፍርዶም ከዓ ዝህብ መስርሕ ክካየድ ኣለዎ። ከምዚ ከይተገብረ ምሉእ ሕውየት እውን ፍትሒ እውን ተረኺቡ ክበሃል ኣይክእልን እዩ። እቲ ሰላም እውን ምሉእ ክኸውን ኣይክእልን እዩ። ንብድሕሪ ሕጂ ኣገዳሲ ረቋሒ እንድዩ ንመጻኢ እውን ማለት እዚ ንሕና ሓደ ኣብዚ ዝሓለፈ እቲ ስግንጢር ናይዚ ዝሓለፍናዮ መድረኽ እንታይ እዩ? ናይ ዝሓለፈ 30 ዓመት በደልን ናይ ስርዓታት ኢትዮጵያ ናይዛ ሃገረ ኢትዮጵያ በደል እዚ ዘይበሃል በደል እዩ ኣብ ልዕሊ ህዝቢ ኤርትራ ወሪዱ። ንሕና ንቕድሚት ንጠምት ደሓን ናብ ሓድሽ ግዜ ተባሂሉ ዝዝኸደ ከምዚ ዝተዓዘብናዮ ናይ ገሊኦም ዝማረኽናዮም ሰውራ ኤርትራ ዝማረኾም ኣሕዊኡ ዝሰደዶም ጀነራላት እንደገናስ ልዕሊ ርእሲ ናይ ምልዓል ተንደንሲስ እውን ነይሩ እዩ ተርእዮታት ኣብ ዝሓለፈ ዓመት። በቃ ግዜ ናይ ዘረባ ተረኺቡ ተባሂሉስ ከምዝባ ነይሩ ከምዝባ ነይሩ። ምሩኽ ወዲ ምሩኽ ኮይኑ ዝዛረብ ዝነበረ ጋዜጠኛ እየ ተንታኒ እየ ዝብል ሕጂ እዚኣ ረቋሒት እዚኣ ምናልባት ኣብ ካልእ ኣጋጣሚ ሕጂ ከይተኣልየና ክንዛረበላ እምበር ኣገዳሲ ረቋሒት እያ። ስለምንታይ እዚ ናይ ኢትዮጵያ ኤሊት ዝበሃል ብዛዕባ ወያነ ጥራይ ሕጂ ብዛዕባ ወያነ እንዲና ኣድህቦ ጌርና ዘለና ግን ብሓፈሻ ንሰላም ናይዚ ከባቢ ናይ ስርዓታት ኢትዮጵያ በደል ኣብ ልዕሊ ህዝቢ ኤርትራ ብቐንዱ ግን ኣብቲ ከባቢ ብሓፈሻ ሶማልስ እንታይ እያ ረኺባ ኣብ ዝሓለፈ 30 ዓመታት ካብ 2002 ጀሚሩ ምትእትታው ናይ ወያነ ኣብ ልዕሊ ህዝቢ ሶማል ዘውረዶ ሓሳረ መከራ እንታይ ይበሃል? ምብትታን፣ ቅትለት። ሕጂ እዚ ብሓቂ ብብዙሕ መለክዒታት ማለት እዩ ኣብ ሕግን ፍትሕን ምቕራብ ጥራይ ዘይኮነ ብዝተፈላለየ ፅሑፋትን ምርምርን ዘተን እቲ በደል ክንፀር ክኽእል ኣለዎ። Never again ዝብል ከይድገም። እወ never again ኣገዳሲ ረቋሒ እዩ። ስለምንታይ ንሕና ዝሓለፈ 100 ዓመት ሓሳረ መከራ ኣኽለና ደቅና ደቂ ደቅና ድሕሪ ሕጂ ክኸድዎ ይንደሊን ኢና። That's why ተሓታትነት እናነፀርና ኣፍልጦ ብዛዕባ እቲ ዝወረደ በደል እናረዳእናን እናነቃሕናሉን ኩልና ማለት እዩ ወለዶታት ናይ ኤርትራ ናይ ኢትዮጵያ ናይቲ ከባቢ ኣብ መንጎ ድማ ኣብ መወዳእታ ድማ ንሕና እቲ ሕጂ ኣብ ገለገለ ኣሎ ዘሰክፈካ ንሕና ብፍላይ ኤርትራውያን ህዝባዊ ግንባራውያን ዓሌታውያን ኣይኮነን፣ ሓባራውያን ኢና። ኣብ ሓባራዊ ዕድል ኢና ንኣምን። ንሱ ድማኒ ምእንቲ ካልእ ኣይኮንካ። ብዛዕባ ህዝቢ ትግራይ ናቱ ሰላምን ናቱ ቅሳነትን ክትሓሊ እንተለኻ ንዑ ኢልካ ኣይኮንካ። ንስኻ እውን ቀሲንካ ጎረቤትካ፣ ንስኻ ቀሲንካ ክትሓድር ጎረቤትካ ይቕሰን ዝብል እዩ። ሕጂ እዚ ሓደ ዳይሜንሽን ኣብዚ ዝኣቱ እቲ ክፉእ ገጽ ናይ ወያነ ንህዝቢ ትግራይ እውን ኣጻሊእዎ ስለ ዘሎ ፈላሊኻ ምርኣይ ህዝቢ ትግራይ እውን ካብ ሓላፍነት ክሃድም ኣይኽእልን እንድዩ። ስለምንታይ ህዝቢ ትግራይ ሓንሳዕና ሓዋሩን ክጽየኖ ኣለዎ ነቲ ናይ ወያነ ከም ውድብን ከም ኣተሓሳስባን ከም ፍልስፍና። እዎ፣ ልክዕ ከምዚ ንኣብነት ኣብ ጀርመን ድሕሪ ስዕረት ናይ ናዚ ናይ ሂትለር ስርዓት ኣብ ካልኣይ ውግእ ዓለም ኣብቲ ካሪክለም ናይ ትምህርቲ ኣትዩ ህዝቢ ጀርመን ድሕር ሕጂ ከምዚ ዓይነት መርዛም ፖለቲካ ንኸይመጽእ ዝኾነ ዓይነት ንኸምኡ ዝእንፍት ብሕጊ ገበናዊ ተገይሩ እዩ። ኣብ ሕጊ ናይ ጀርመን ሰፊሩ ከም ዝኹነን ንናእሽቱ ደቆም ከዓ እዚ ስርዓት እዚ ዘምፅኦ ዕንወትን ዝፈጠሮ ጽልእን ገበንን እናተባህለ ኣብ ኣብያተ ትምህርቲ ይኹን ዝተፈላለየ ስታይ ግቡእ መንገዲ እዩ። ሕጂ እቲ ዝዓበየ ከማን ንሱ እንዲ ኣብ ሓፂር እዋን ማለት እቲ ወለዶ ብመሰረቱ ከማን ኣባጅጎ ክወስዶም እንዲ በዓል እዞም ኣሪጎም ዘለዉ ናይ ወያነ እንታይ ዝበሃል ዳይኖሶርስ። ሕጂ ንሶም መሰረቱ ግን እቲ ዝዓበየ ከም ታሪካዊ ምንቕሓት ኣብ ህዝብታት ኣብ ወለዶታት ምስራፅ እዩ። ሕጂ እዚ ናይዚ ዝመፅእ ንሃንፆ ሰላማዊ መዋእል ኣብ ሓመድ ድበ ኣብ ልዕሊ መቃብር ወያነ ዝህነፅ ሰላማዊ መዋእል ነቲ ናይ ወያነ 20 30 ዓመታት ጥራይ ዘይኮነ ናይቲ ቅድሚኡ ዝነበረ በደላት እውን ብግቡእ ዞባ ቀርኒ ኣፍሪቃ ናይ ምርዳእ መታን ከይንደግሞ ነቲ ዝሓለፈ ፀገም። ኣብ ውሽጥና እውን እቲ ካልእ ዳይመንሽን ካ ብጻይ ቴድሮስ፣ ኣብ ውሽጥና እውን ዝሓለፈ 22 ዓመት ምስ ስርዓት ወያነ ኢድን ጓንትን ኮይኖም እናሰርሑ ንከምዚ ዓይነት ገበነኛ ጉጅለ ብጀኖሳይድ ዝሕተት ከዓ ምቅንጃው እናገበሩ ነቲ ክድዓቶም ንምምልኻዕ ክዓዩ ዝፀንሑ ብገበን ዝሕተቱ ናይ ክድዓት ጉጅለታት ሓምሻይ መስርዐኛታት ከዓ ስለ ዘለውና ምቕባር ናይ ወያነ ንከምዚ ዓይነት ክድዓት እውን ሓንሳብን ንሓዋሩን ኣብ ኤርትራ ከም ፍንፉን መደምደምታን መዕፀውን ክገብረሉ ክኽእል ኣለዎ። ስለምንታይ ተሓሳስባ ናይ ወያነ መርዛም ፖለቲካ ናብ ኤርትራ ኣስሊኽኳ ንምእታው ናይ ኣውራጃነት ድዩ ናይ ሃይማኖት ምክፍፋል ድዩ ናይ ቀቢላ ክሰርሑ ዝፀንሑ ናይቶም ከደምቲ ከደምቲ እቲ ዝኸፍአ ረሳሕን ናይ ከዳሚ ከዳሚ ክትከውን ሲ እቲ ኣዝዩ ፍንፉን እዩ። ኣብ ከምዚ ዓይነት ተጨማሊቖም ንነብሶም ሌጂቲማይዝ ንምግባር ኣብቲ ሕብረተሰብ ዝተፈላለየ ምስምሳት ከምዚ ዝፀንሑ ባእታታት እውን ኣለዉ እንዲዮም። እዚኣቶም እውን ሎሚ ንሪኦም ኣለና፣ ንሪኦም ኣለና። ሕጂ ከማን እቲ ዝኸፍአ ሕጂ ትማሊ ትዊት ዝገበር እኳ ነይራ ዋላ ፌስቡክ ሲ ፅቡቅ ትበሃል ኣላ። ሕማቅ እዋን ሲ ወይ ሕማቅ ግዜ ምሽ ንኽቐትል ከፈራርድ ይበሃል እንድዩ። ሎሚ ሎሚ ንሪኦ ዘለና ማለት ገለ ሰብ ምስ መንግስቲ ኤርትራ ምስ ህዝባዊ ግንባር በተሓሳስባ ብርእይቶ ብፖሊሲ ብዝኾነ መለክዒ ኣይሰማማዕነ ተፈላለየ ዝብል ክኸውን ይኽእል እዩ ዝነበረን ዘይነበረን ኣብቲ ጉዕዞ ማለት እዩ። እዚ ደሓን ማለት ሲ ምሳና ከም ህዝባዊ ግንባራውያን ንሰማማዕ ኣይሰማማዕ ደሓን። ናይ ፖለቲካ ፍልልይ ንቡር እዩ ዘሎ እዩ። ንቡር እዩ ደሓን ወላ ይፈላለ። ግን ኣብዚ ሕጂ ንሪኦ ዘለና እቲ ዝኸፍአ ገጽ ዝደጋገም ገጽ ኣብ ግብኣተ መሬት ወያነ ሓጢኣት ወያነ ናይ ምሕጻብ ፈተነ ዝካየድ ዘሎ መስደመም እዩ። ብዝኾነ ሰብኣዊ ምሽ ኤርትራዊ መለክዒ ብሰብኣዊ መለክዒ እውን ኣዴታት ዝደፈረ ስርዓት ኣብ ኤርትራ መፅዩ። ጉንቦ ኢድ ህፃናት ዝቆረፀ ስርዓት ካልእ ይትረፍ እቲ ዓብዩ ናይ ኩናት ዋጋን ካልእ ናይ መቃብር ሰማእታት ዝፈሓረ መቃብር ሰማእታትና ዝፈሓረ ስርዓት ታሪኽና ንኸብርስ ሓወልቲ በለው ከለው መጠራ ብTNT ብዲናሞ ዘዕነወ። ንክልቴኻ ከማንሲ ክልቴኻ ናይ በለው ከለው ናይ ካልእ ሲ ሓባራዊ ታሪክ እዩ፣ ሓባራዊ ውርሻ እዩ። ነዚ ኸማን ሲ ሳይኮፓት ስለ ዝኾኑ ሰጊሮሞ ኣብ ዕንወት ዝሰገሩ ስርዓት። ብሕብሪ ዓይንኹም 100,000 ሰብ ዝሰጎገን ኣብኡ ዝወረደ ሓሳረ መከራ፣ ክንደይ ሰብ ኣብዘይ እዋኑ ዝሞተ፣ ክንደይ ሰብ ዝተበታተነ ሙሉእ ዓለም። ብመሰረቱ ናይ ወለዶ ግዜ ዝሰረቐ ጉጅለ፣ ጉሒላ ጉጅለ ነዚ ክተቀናጅዎ ኢልካ ምሕሳብ ኣነ ፈፂሙ እዩ ማለት ድላይ ደሓን ህዝባዊ ግንባር ድላይ ይበልዎ። ብዝኾነ መንግስቲ ኤርትራ ኢሳያስ ድላይ ይበልዎ። ኣነ ንስኻ ናብዚኣ ንሰማማዕ ኢና መስለኒ ቴድሮስ። ናይ ፖለቲካዊ ፍልልይ ንቡር እዩ። ነቲ ስርዓት ኢሳያስ ኣነ ትካይዱ ኣይምእማኣንን እዩ። ኣነ እዚ ሊበራላዊ ናይ ምዕራብ ዲሞክራሲ እየ ዝደሊ። It's okay ማለት ሲ መሰሉ እዩ። ፖለቲካ ናቱ ከብል እቲ ቀይሕ መስመር ሰጊሩ ግን ምስቲ ንኤርትራ ዘድመየ እሞ ብገበን ብጀኖሳይድ ኣብ ሙሉእ ቀርኒ ኣፍሪቃ ዝሕተት ፉንፉን ስርዓት ወያነ ኢድን ጓንትን ኮይኑ 22 ዓመት ክሰርሕ ዝፀንሐ ኣብ ህዝቢ ኤርትራ ኣደዳን ኣደራዕን እናወረደ፣ ሳንክሽን እናተገብረ፣ ንኤርትራ ኣይዞሌሽን ክግበረላ ፀቕጥታት እናተገብረ ከጣቕዕ ዝፀንሐ፣ እዚ ብዝኾነ ይኹን መልክዕ ካብቲ ጭፍራ ወያነ ፈሊኻ ዝረአ ኣይኮነን። ብገበን ኣብ ልዕሊ ሰብኣውነት፣ ክራይምስ ኣጌንስት ሁማኒቲ ዋሳን መሳዓብን እንድዩ፣ ዋሳን መሳዓብን እዩ። ሃየ እንታይ እዩ? ኦፍ ኮርስ ብዓይን ብሰብኣዊ ሓይሊ ብሃገራዊ ድሕነታዊ መለክዒታት ክትሪኦ ከለኻ፣ ብታሪኻዊ መለክዒታት ንድሕሪ ሕጂ ክትሪኦ ከለኻ፣ ብሓቂ ንኸይድገም እውን ኣንተ ወይ ዝበልካዮ እዚ ግዜ ብዙሕ ይምክርና። እዚ ግዜ ማለት ሓደ ኣገዳሲ፣ ኤርትራ፣ እቲ ምረት ዝፈጠሮ ሓድነት ሃገር እምበር ፈጢሩ ብእውነት ይብል፣ ተስፋይ መሓሪ ፍሒራ። እቲ ምረት ዝፈጠሮ ሓድነት ሃገር እምበር ፈጢሩ ብምረት ኣብ ትሕቲ ምረት፣ ኣብ ትሕቲ መሪር ኩነታት ሓድነትና ደልዲልና፣ እቲ መሪር ጉዕዞን ጽንዓትናን ድማ ሃገር ፈጢሩ። ኣብዚ ሕጂ ዘለናዮ እዋን ከማን ተሪእናዮ፣ ጎብለልነት ሃገር ኤርትራ ሎሚ፣ ጎብለልነት ህዝቢ ኤርትራ ሎሚ ብጽንዓተን መኸተን ነቲ መሪር ብምኻድ እዩ። ነቲ ጉዕዞ ብምኻድ እዩ። ስለዚ እዚ ናይ ሓበን ሸነኽ ክኸውን ከሎ ኣብዚ ዝረአናዮ መስርሕ፣ እቲ ሕማቅ ገጽ ድማ እቲ ናይ ክድዓት ናይ መስመር እዩ። እዚ ንሪኦ ዘለና በብወገኑ ውሕውሕ ዝብሉ ዘሎ፣ ኦፍ ኮርስ በቲ ሓደ ወገን ርድኣኒ እዩ። ስለምንታይ? ምስኡ ምዕራቦም እዩ። ስለምንታይ? ቅኑዓት ነርና ክትብል ቅንዕነትካ ክተረጋግፅ ዝግበር እዩ። ስለዚ እዛ መወዳእታ ወያነ ዝኣተወታ ፀወታ በቲ ሓደ ወገን ኣብቲ ዓቢ ስእሊ ዘይስገር ነገር እዩ ነይሩ። ስለምንታይ? እዚ ክልተ ተሓሳስባታት፣ እዚ ክልተ ኣንፈት ጉዕዞ ብሓደ ኮኤግዚስት ክገብር ዘይክእል እዩ ነይሩ። ደንጉይና ንብሎ ናይ ኣብይ ስጉምትታት ብኡ እንድዩ። ምስ ወያነ ተዓሪቅካ፣ ሪሃብሊቴት ጌርካ፣ ሰብ ጌርካ፣ ሓደ ሓላፍነታዊ ፖለቲካዊ ሓይሊ ኣብቲ ሃገርን ኣብቲ ዞባን ክኸውን ኢልካ ምሕሳብ ዘይክውንነታዊ እዩ ነይሩ። ብመሪር ብኸቢድ ኣብ ልዕሊ እቲ ሰራዊት ዝተወስደ ስጉምቲ፣ እዚ ዝገልፅዎ ዘለዉ ኣብቲ ንሓለውኡ ተባሂሉ ኣንጻርና እውን ቀኒዑ፣ ከም ኣንጻር ኤርትራ ተባሂሉ ኣብኡ ተደኪኑ ዝጸንሐ መዓስከራት ኣብኡ ኣቲኻ ዝተገበረ ፈተነታት፣ ብመሪር ገሊፅዎ ኣሎ፣ ኣነፂርዎ ኣሎ። መረድ ድማ ናቱ እቲ ዝገርመካ ግን እዛ ጭፍራ ሳይኮፓትስ ምዃኖም ሲ ግልብጥ ኢሎም፣ ብቓፃ ብለይቲ ወሪሮም ነቲ መዓስከር ሰራዊትን ነቲ እንታይ ኢኻ ትብሎ ኤምዳድን ስትራቴጂያዊ ከቢድ ኣፅዋር ንኽዘምቱ ማዕረ 400 ዝኾኑ እኮ እዮም ብለይቲ ቀቲሎሞም። ለካስ ቀሊል ቁፅሪ ኣይኮነን ኖ። ሕጂ እዚ ኩሉ ባዕሎም ወሊዖም ከብቅዑ ከዓ ሕጂ ተገምጢሎም ሲ ንሕና ንሰላም ንዘተ ኢና ንፅውዕ፣ ንኣብይ ኮንኑልና፣ ሓዙልና፣ እዚ ብነፈርትን ብገለን ህዝብና ውድእ ኣሎ። እዚ ናይዛ ጭፍራ እዚኣ እዚ ብኖርማል ኢኻ ከም ተመራማራይ ናይ ስነ ኣእምሮ ፓቶሎጂካል ላየርስ እዮም እኮ እዞም ሰባት እዮም። እዋ። ስለ ኩሉ ኣብ ዝሓለፈ ኩሉ ኣብቲ DNA ናቶም ሲ እዚ ናይ ሕልና ኣልቦ በቃ ንፃዕዳ ፀሊም ክትብል፣ ንፀሊም ፃዕዳ ክትብል፣ ነቲ ሓሶት ከም ሓቂ ጌርካ ከተቃልዕ፣ ባዕልኻ ዝፈጸምካዮ ግፍዕታትን ህልቂትን ተገምጢልካ ከም ደላይ ሰላም ኮይንካ ክትቀርብ። ሎሚ ማኪያቬሊ ኣብዚ ዘመዋእልና እንተዝመጽእ ነይሩ፣ እንተዝሪኦ ኣብ ናይ ፈተነ ገዛ ኣብ ላቦራቶሪ እንተዘእትዋ፣ ወያነ እታ ዝበለጸት መግለጺት እውነት ናብዚኣ። ቶታሊ ማኪያቬልያን ዝኾነ ነቲ ናተይ ዝደልዮ ብዝኾነ ሓስየን ቀሺሸን ብዝኾነ ከምዚ ዝበልካዮ ዋላ ምሳና ኣነ ዝገርመኒ ነገራት ኣሎ። ዋላ እዚኦም ሓደ ኤርትራውያን ሓደ ሓደ ከይቀናጅዋ ዝፍትኑ ክርኢ እንከለኹ፣ ምስ ህዝቢ ኤርትራ ሰላም ኢና ንደሊ፣ ኣሕዋት ኢና ገለ ክብሉ ትሪኦም። እታ ኣህጉራዊት ማፕ ተሪኻ እታ ናይ ክልል ትግራይ ዝብልዋ ካርታ እታ ጥውይዋ እያ። እታ ናይ ስትሬት ላይን ናይ ባድመ ሕጂ ነዚ ኣብ መሬትካ ኮፍ ኢሎም ነቲ ኣህጉራዊ ሕጊ ዝበየኖ ዳግማይ ዘረጋገጾ ልኡላዊ ግዝኣት ኤርትራ ኣብ ባይታ ኮፍ ኢሎምሉስ ብሕንጻጽ እናጠሓስዎ እናገሃስዎ፣ በቲ ድማ ምሳኻ ሕውነት ኣለና። ሕጂ ብኩሉ መለክዒ ናይዚኣ ናይ ሓሶት፣ ናይ ምቕሻሽ፣ ናይ እንድዒ መግለጺታት እንዲኻ ስእነሉ። ሕጂ ክትጠፍእ ጥራሕ እዩ። እዚ ናይ ምቅንጃው ናይ ካልኦት ሓይልታት ሓንተቦይ ሲቪል ዋር ዶ ገለ ገለ ተባሂሉ፣ ምናልባት ኣብ ዝቕጽል እንድሕር ካልእ ዕድላት ኣለና ክንቅጽሎ ንኽእል ኢና። ግዜና ተኣክል ኣላ። ስለዚ ነዚ ምዕባለታት ሓደ ሓደ ጉድጓዳ፣ ናይ መወዳእታ ጉድጓዳ ፍሒራ ኣላ። ዓቕሊ ጽበት ዘይገብሮ የብሉን ንብሉ ባዕሎም እዩ። ዓቕሊ ጽበት ዝገብሮ ዘይብሉ ስለ ዝኾነ ሲ ሓንሳዕ ከምቲ ቦይ ግርማይ ሰሎሞን ዝበልዎ ምጥፍኣ ስለ ተበሪህዋ ዝነበረ ናብ ጥፍኣታ ገስጊሳ ኣላ እሞ፣ እዚ ኣዝዩ ቅልጡፍ እዩ ዘሎ እዚ እቲ ምዕባለታት። ኤርትራ ድማ ኣብዚ ጉዳይ እዚ ደው ኣጽኒዓ ትርኢ ኣላ። ልክዕ ከምቲ ሱዳን ምጥቃና ፈተነታት ኣሎ፣ ቅቡል ኣይኮነን። ስለዚ እዚ መጀመርያ እታ ጃንዳ ባዕላ ዝወላዓቶ ናይ መወዳእታ ናይ ጥፍኣታ ፈተነ እዩ። ክትሕሱ እያ፣ ክትመጻደቕ እያ። ተዝኾነላ፣ ኩሉ ሻዕ እንተኾነላ ኢላስ፣ ተዝኾነላስ ነስመራን ኣዲስ ኣበባን ብሓደ ክድብድብ ዝኽእል ሚሳይላት ኣለኒ እያ ኢላ ክትሕዘን እያ ፈቲና። ድሓር እውን ከምኡ ኢላ ተፈራርሃላ። በቲ ከምዚ ክገብር እየ፣ በቲ ከምዚ ክገብረኩም እየ ድማ ትብለካ። ስለዚ እቲ ምዕባለታት ኣዝዩ ናህሪ እዩ ዘለዎ። ስለ we need to stay tuned። ግብኣተ መሬታ ግን ኣብ ቀረባ እዩ። ዘጠራጥር ኣይኮነን። ኣነ እዚ መስርሕ ኣብዚ ክልተ ሰለስተ መዓልቲ ደምደምታ ክግበረሉ ምዃኑ ዘጠራጥረኒ የብለይን። ሕጂ ዝያዳ እቲ ገስጋስ ናይቲ ሃገራዊ ናይ ምክልኻል ሰራዊት ኢትዮጵያ ብቕልጡፍ እዩ ዝስጉም ዘሎ። ኣብዚ ሓፂር መዓልታት ንምሉእ እቲ ትግራይ ኣብ ትሕቲ ቁፅፅር ኣትዩ፣ ነቶም ቀንዲ ሓለፍቲ ናይዛ ጃንዳ ኣብ ቀይዲ እትዩ። እቲ ዝሃድም ምናልባት ገለ ኣደናጊሩ ክኸውን ይኽእል፣ ግን ዳርጋ ብኩሉ እቲ መህደሚ ዝበሃል መስሎኺ ኣፍ ደገታት እውን ተረጊጡ እዩ ዘሎ። ብክልል ዓፋር ከምኡ ፅኑዕ ሓለዋ ይግበር ኣሎ። በቲ ወገን ምዕራብ ሕሞራ እውን ሱዳን ኩሉ ሓይልታት ኣብቲ ዶብ እያ ገይራቶ ዘላ። ፅቡቕ ስርዓት ናይ መንግስትን ሱዳን እውን ፅቡቕ ሽርክነታዊ ዝምድና ምስ ኤርትራ ይኹን ምስ ሱዳን ስለ ዘለዎ ሎም መዓልቲ፣ ክሳድ ሓዝ፣ ክሳድ ሓዝ ዝበልካያስ ኩለን ክሳዳውቲ ተታሒዘን ኣለዋ። ናይ ብወገን ሰራዊት፣ እቲ ሃገራዊ ሰራዊት ኢትዮጵያስ ክሳዳውቲ ሒዙስ ዓፍራ የውፅኣላ ኣሎ። እሱ እውን እቲ ክሳድ ሓዝ እታ መልእኽታ ተረዲኣቶም ክሳድ ሒዞም ኣለዉ ብኩሉ ወገናት። ናይ ቀደም ዝሓለፈ ናይ ወፃኢ ጉዳይ ሚኒስተር ዝነበረ ገዱ ኣንዳርጋቸው፣ ኣቶ ገዱ ኣንዳርጋቸው ሕጂ ኣማኻሪ ናይ ሃገራዊ ፀጥታ ናይ ቀዳማይ ሚኒስተር ኣብይ ኣሕመድ ዓሊ ዘሎ ኣብ ሎም መዓልቲ ንሱዳን ንካርቱም መልእኽቲ ናይ ናይ ቀዳማይ ሚኒስትር ዶክተር ኣብይ ኣሕመድ ሒዙ ከይዱ ኣሎ። እቲ መልእኽቲ እንታይ ምዃኑ ንምግማቱ ብዙሕ ዘሸግር ኣይኮነን። ስለዚ ሓደ ሓደ ምናልባት እታ ኩነታት ዝረኣይዋ እሞ ቀዲሞም ዝገርሑ ዝወፁ ዝሃደሙ ኣለዉ ይበሃል። ካብኣቶም ግን ዳርጋ መብዛሕትኦም ተሰዊሮም እዮም ዘለዉ ኣብዚ ሕጂ ግዜ። እቲ ዓቕሚ ሰራዊት ኣለና ዶ፣ ገለ ምልሻ ሒዝና ኢና፣ ፍሉይ ሓይሊ ሰልጢና፣ ገለ እዛ ዓዶኽ ጭፍራ እቲ ኩሉ ዓዶኽዶኽ ትብሎ ዝፀንሐት ኢልካ እቲ ናይ ምዕራብ ሚድያ እውን ካብ ዓቕማ ንላዕሊ ነፊሑ ነፋፊሑ እንድዩ ከተዓባብያ ፀኒሑ። ኣብ ግብሪ ኣብ ባይታ ምስ ተረኣየ ግን ሃደሽደሽ ኢሉ እዩ ዝፈርስ ዘሎ። ኣሽሓት እናሃደሙ ንሱዳን ገጾም ንኤርትራ ዝሃድሙ ዕቑባ ዝሓቱ ኣለዉ። እቲ ዘሕዝነካ ቻይልድ ሶልጀርስ ከይተረፈ፣ ትሕቲ ዕድመ ቆልዑ ከይተረፈ እዮም ዓጢቖም ኣብ ኲናት ዝጠብስዎም ጸኒሖም። እዚኣቶም እውን ገሊኦም ተወጊኦም፣ ገሊኦም ኢዶም ዝሃቡ በቲ ናብ ናይ ኢትዮጵያ ሰራዊት ኢዶም ዝሃቡ ይረኣዩ ኣለዉ። እሱ እቲ ምዕባለታት ኣዝዩ ኣዝዩ ቅልጡፍ ስለ ዘሎ፣ እወ፣ ናይ መዓልታት ጉዳይ እዩ። እዚ ሲቪል ዎር ዘይኮነ ናይ ሓድሕድ ኲናት፣ እቲ ከምቲ ክገልጽዎ ዝፍትኑ ዝነበሩ፣ እዚ ንሓንቲ ግብረ ሽበራዊት ጉጅለ ግዜኣ ዝሓለፋ ብገበን ኣብ ልዕሊ ሰብኣውነት፣ ዎር ክራይምስ፣ ብገበን ናይ ኲናት፣ ብጀኖሳይድ እትሕተት ናይ ስርቅን ምጥፍፋእን ጉጅለ ጃንዳ ወያነ ናብ ስርዓትን ቀይድን ንምእታው ዝግበር ዘሎ ኦፐሬሽን እዩ። ሞፕ ኣፕ ኦፐሬሽን ይብልዎ፣ ናይ ምጽራይ ምቕራም። ድሕሪ እዚ ሕጂ፣ ባይ ዘ ወይ፣ ኣብ ኢትዮጵያ እውን ነቲ ማእከላይ መንግስቲ ከም ዝሕፈርን ከም ዝኽበርን ክገብሮ እዩ። እዚ ስቕ ኢልካ ፈቐድኡ ብድፍኢት ብምትኹታኽ ናይ ጭፍራ ወያነ ክግበር ዝጸንሐ ሓፍሓፍ እሱ እውን ሰጥ ክብል እዩ እሞ፣ ነቲ ዓቕሚ ኣለኒ ክፍለ እየ፣ ናይ ብሄር ዶ ናይ ፌደራሊዝም ዶ ገለ ኢሉ ከሸግርን ናይ ግብረ ሽበራ ስራሓት ክገብር ዝጸንሐ ሓይልታት እከይ ኣብ ውሽጢ ኢትዮጵያ እውን ኣብ መስመር ከእትዎ ምዃኑ ጥርጥር የብለይን። ብድሕሪኡ እቲ መስርሕ ናይ ፖለቲካ ናብ ንቡር ክምለስ፣ እታ ሃገር እውን ክትረጋጋእ፣ እቲ ንደልዮ ሽርክነት ምሉእ ኮይኑ እናሰፍሐ እናሰፍሐ ክኸይድ፣ ንብምሉኡ እቲ ቀርኒ ኣፍሪቃ እውን ብዙሕ ኣዎንታዊ ጽልዋ ክህልዎ ምዃኑ ጥርጥር የብለይን። እሞ ብጻይ ቴድሮስ፣ ናብ ኣብ መዛዘሚ ንኸይድ ስለ ዘለና፣ ንስኻ ኸኣ እታ ግዜኻ ናብ ካልእ ስራሕ ክትከይድ ስለ ዝኾንካ፣ ናይ መዛዘሚ ዕድል ሓሳባት ዕድል ክበካ እሞ ብኡ ክንድምድም። ኣብዚ ትብሎ ዘለኻ እንደ ማለትሲ፣ ሰማማዕ፣ እቲ ኣዝዩ እቲ ምዕባለታት ህጹጽ እዩ ዘሎ። እተን ክንብለን ንኽእል፣ እዚ ናይ መወዳእታ ፈተነ፣ ዋላ ምናልባት ኢንቫይተብል ዘይኮነ፣ ኣብ ጉዕዞስ ክስገር ዘይክእል ምትፍናን ወይ ግጥም ኢልና እኳ ክንገልጾ እንተኸኣልና፣ እቲ ተበግሶ ናይ ወያነ እዩ ነዚ ገበናዊ ፍጻመታት ዝፈጸሞ ኣብዚ መወዳእታ። ምናልባት እቲ ናይ ኣብይ ኣሕመድ መንግስቲ ወይ ኣድሚኒስትሬሽን ገና እናጸንቀቐ እኳ ከይዱ፣ ዝምድናታት በታቲኹ፣ እቲ ባይቶ ከምኡ ዓይነት ነገራት ገይሩ እንተነበረ፣ እቲ ነፈርቲ ሰዲዶም ሓድሽ ብር ኣብ ባጤራ ክህብዎም ብዙሕ ነገራት ኣሎ እኳ። እንታይ እዮም እዚኦም ገለ ኢኻ ዘብለካ ሓንሳእ። ኣብ ከምዚ ኩነታት እታ ጭፍራ ምናልባት ካብዚ ንኔው ክኸይድ ኣይክእልን ኢላ ሓደ እዚ ገበናዊ ተበግሶ ወሲዳ ንህለት ነቲ ጥፍኣታ ኣቀላጢፋቶ ኣላ። እቲ ካልእ እዚ ናይ ኢድ ኣታውነት ዘን ናይ ምዕራብ ሓይልታት፣ ናይ ምዕራብ ሜድያ ኣብኡ ሬሌቫንት ናይ ምዃን፣ እዛ ምዕራብ እንታይ እያ ጸገም ኣገዳሲት ክትከውን እንዲ እቲ ድልየታ ኩሉ ሻዕ ሬሌቫንስ ወይ ኣገዳስነታ ክሃስስ እንከሎ በቃ በዓል ጉዳይ ግበሩኒ፣ ኣሳሳይት ግበሩኒ፣ ኣነ ዓራቒት ኮይነ፣ ኣነ ለባም ኮይነ ናይ ምባል ትምክሕቲ፣ ትምክሕታዊ ሕማም ስለ ዝጸንሐ፣ ሕጂ ነዚ ስርዓት፣ ነዚ ጭፍራ ወያነ ኣቋናጂኻ ከም ሓደ ገበን እዩ ፈፂሙ ማለት እዩ። ፖለቲካዊ ፍልልይ ነይርዎም ክኸውን ይኽእል፣ ገለ ክትብል ትኽእል ኢኻ። ኣብዚ ሕጂ እዋን ግን ሓደ ልኡላዊ ቅዋምን ልኡላዊ ግዝኣት ካብ ውሽጣውን ካብ ግዳማውን ስርዓት ክሕሉ እየ ዝብል መንግስቲ ክፀሮ ክሰግሮ ዘይክእል ገበን ፈፂሙ ክጋጠሙስ ናይ ግድን እዩ ነይሩ። ስለዚ እዚ ኣብ ዝኾነ ኣብ ኣሜሪካ፣ ኣብ ዓዲ እንግሊዝ፣ ኣብ ጀርመን ከምዚ ዓይነት ፍጻመ ብዝኾነ ወገን እንተዝኸውን ትም ኢልካ ኮፍ ኢልናስ ንዘራረብ ኣይትብልን ኢኻ። ሰላም ናይ ህዝቢ፣ ርግኣት ናይ ህዝቢ፣ ህይወት ናይ ህዝብን ሓድነት ናይ ሃገርን ከተረጋግጽ፣ ክተውሕስ ናይ ግድን እዩ። ዝኾነ መንግስቲ ክገብሮ ድላይካ መልክዕ ሃቦ፣ እቲ መንግስቲ ክወስዶ ዝነበሮ ስጉምትታት እዩ። ስለዚ እዚ ናይ ብኤሮጳዊ ሕብረት ድዩ ብካልእ ካልእ ዝግበር ዘሎ ንዓና ነቲ ከባቢ፣ ነቲ ህዛብ ኣብቲ ከባቢ ዘሎ ወይ ብፍሉይ ነቲ ኩነታት ናይ ኢትዮጵያ ተሓሊቖም ዘይኮኑ ሓደ ናቶም እቲ ንቡር ናይ ኢድ ምእታው ኣገደስቲ ረለቫንት ናይ ምዃን ህንጡይነት ዝደፍኦ እዩ። በቲ ካልእ ድማ ናይ ምሕንካር ማለት ኩሉ ሻዕ ኣብኡ ሓንኪርካስ ንዘላቒ ዝኾነ ናቶም ምትእትታው ክህሉ ናይ ምግባር ነገራት እዩ። እታ ሳልሰይቲ ክጠቕሳ ዝደሊ ዘስደምመኒ እዚ ብወገን ገለ ኤርትራውያን ናይ ውሑዳት ዝግበር ዘሎ ናይ ክድዓት ፖለቲካዊ ፍልልይ ካልእ ጉዳይ ግን ነዛ ወያነ ካብ ሓጢኣታ ነፃ ናይ ምግባር ነገር ኣፈራራዲ እዩ። ብሓቂ ዘስደምም እዩ። ሓታትነት ኣለዎ። ምስ ግዜ ታሪኻዊ ሞራላዊ ድዩ ካልእ ኣለዎ። እዚ እዩ። ንሕና ድማ ከም ሓፈሻ ከም ህዝቢ ኣብታ ፅንዓተ መኸተና ሰሚርናን ፀኒዕናን ፀኒሕና ኣለና። ኣብዚ ድማ ኣብ መወዳእታ ዝተባህለ እንተተባህለ ፅንዓተ መኸተ ኤርትራ እዩ ነዚ ክውንነት እዚ ቀይርዎ። ኣብ ኢትዮጵያ ዝመፀ ለውጢ ከምቲ ናይ ዝሓለፈ ስርዓታት ዝበልናዮ ቀንዲ ረቋሒ ናይ ስርዓታዊ ለውጢ ኣብ ኢትዮጵያ ዘረጋግፅ ምስ ኤርትራ ዝህሉ ዝምድና እዩ። ምስ ኤርትራ እንድሕር ክቋየቆ፣ ክበኣስ እየ፣ ክዋጋእ እየ፣ ልኡላዊ ኤርትራ፣ መሰል ኤርትራ ክደፍር እየ ዝበለ ኢትዮጵያዊ ስርዓታት መወዳእታ ውድቀቱ ምዃኑ ንሳልሳይ ግዜ ብጭቡጥ ንሪኦ ኣለና። እዚ ናይዚ 2 ዓመት መስርሕ እውን ስለ ዝተዓገስና ሳላ እቲ ዕጉስ ኣከያይዳ ናይቲ መሪሕነት ናይ ኤርትራ ሓሓንሳዕ እውን ከምዚ እናነቐፍናዮም ሓበሬታ ወላ ካልእ እናበልናዮም ግን እቲ ኣካይዱ ዝፈልጥ ስለ ዝፈልጥ ኣብዚ በፂሕና ኣለና እሞ ኣብ ሙሉእ ዓወት የራኽበና እሞ ኣነ እታ ዝብላ ኣብዚ ናይ ኣብ ጥፍኣት ግብኣተ መሬት መቃብር ናይ ወያነ ሓድሽ ሰላማዊ መዋእል ክህነፅ እዩ። ስለዚ ኣብዚ ብሓቂ ኣብ ዝተጀመረ ሰላም ዘይተወድአ ኩናት ኢና ፀኒሕና። ነዚ ድማ ሕጂ ብምልኣት ነቲ ሰላም ምርግጋፅ፣ ብምልኣት ድማ ነቲ ኩናት ከም ዝኸትም ምግባር እዩ ዘለና እሞ ኣብ ሙሉእ ዓወት። ብልክዕ ብጻይ ቴድሮስ፣ ዓወትና ሙሉእ ኮይኑ ሓንቲ ህይወት ኤርትራዊ ከይጠፍአት ኩሉ እቲ ዝግባኣና ናትና ወሲድና ኣለና። እሞ ኩሉ ኤርትራዊ በዚ ኣጋጣሚ ክሕጎስ፣ ሳላ ዝጸናዕና፣ ሳላ ዝመከትና ኢና ተዓዊትና እሞ እንሕጎሰሉ እዋን ናይዚ ኩሉ ቃልስን ጽንዓትን መስዋእትን ፍረ ብኸምዚ ምዝዛሙ እውን ናይ ብሓቂ ዘነይት እዩ። ነቲ ናይ ሰማእታትና ሞሳ ዝድብስ ኩነታት ብዓጸፋ ኸዓ ኣብዚ ሕጂ ዝንኣትዎ ዘለና ሓድሽ መዋእል ሰላም፣ ሓድሽ ምዕራፍ ብዓጸፋ ሰሪሕና ልምዓትና ዝያዳ ኣሐይልና ንሰማእታትና እትበቅዕ ሓያልን ዘይትድፈርን ብልጽግትን ፍትሓዊትን ዲሞክራሲያዊትን ኤርትራ ከም ንሃንጽ ዝጠራጥር ኣይኮነን እሞ ናይ ብሓቂ የቐንየልና። ስለዚ ግዜኻ ሂብካ ኣብዚ ዘተ ምሳይ ዝተሳተፍካ ሓጎስ ይስምዓኒ ብጻይ ቴድሮስ። ኣብ ቀጻሊ ኸዓ ብግዜኡ ከምዚ ዝኣመሰለ ሃብታም ዓሚቕ ዕላል ክንገብር ተስፋ እዩ። ብዝተረፈ ንሰማዕትና በታ ዓንተወይ ዝጠቐስካያ ናይ ወዲ ሻውል ኮይና ዘልናያስ ኮይና መፋነዊት ጌርና ክንዛዝሞም ኢና። ኣብ ዘዘለናዮ ኮይና ንሳዕስዓላ ንተሓጎስ፣ ኣዴታት ኣሓት ከዓ ዕልልታኽን ይደርጓሕ። ንኩሉ ህዝብና ኣብ ኩሉ ኩርናዓት ዓለም ዘሎ ሰላም፣ ብዙሕ ሰላም፣ ዝያዳ ሰናይ ትምኒት ናይ ሕውነትን ናይ ፍቕርን ናይ ምትሕቑቋፍን ዘመን የምፅኣልና፣ ዘመን ይግበሮ እናበልኩ ምሳይ ዝፀንሐ ብፃይ ቴድሮስ ጎይትኦም ደጊመ እናመስገንኩ፣ ኤልያስ ኣማረ እየ። ኣብ ቀፃሊ ክሳዕ ንራኸብ ሰላም። የቐንየለይ። ኣነ እውን ንዓይ ዓቢ ክብሪ እዩ፣ ንዓይ እቲ ኣኽብሮት ተዋሂብኒ ዘሎ። ስለዚ የቐንየልና። ሰናይ ዘመን ይመፅእ ኣሎ። ኮሮናን ወያነን ብሓደ ክጠፍኣልና እዩ። 2021 ምስ 30 ዓመት ናፅነትና ዓመትና እዩ እሞ ወትሩ ዓወት ንሓፋሽ። የቐንየልና። ኣሜን፣ ኣሜን። ከይደ ኣለኹ። ቻው። ኮይና፣ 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 እናት ኮይናታ ከም ብርሃን ናይ ጸሓይ ዋዕ ምስ በለት ሓቂ፣ መሬት ወሓጥኒ ፈጠጥ ፈጠጥ ጭንቂ፣ ሓጎስ ማንቲለያ ሓቂ ባጎብዬ፣ ቀደም ሓሊፉ እኳ ሕጂ ኮነን ወየ። ኮይና፣ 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 ሰናያት ኮይናታ። ተንኮል ተፋሒቱ ውዲት ምስ ተኣልመ፣ ተወሪረ በለ ብጎልጎል ባድመ፣ ፍርዲ ተዋሂቡ ኣብ ሄግ ምስ ኣኽተመ፣ ንሓላልና ኮይና እታ ጎልጎል ባድመ። ኮይና፣ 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 ሰናያት ኮይናታ። ሰሓብ፣ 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 ሰሓብ። ሰናያት ኮይና፣ ባድመ ኮይና፣ ሰናያት ኮይና፣ ባድመ ኮይና፣ ሰናያት ኮይና፣ ሰናያት ኮይና፣ ባድመ ኮይና፣ ሰናያት ኮይና። ተፈተት፣ ተፈተት፣ ተፈተት። ሰናያት ኮይና፣ ብኻርታ ኮይና፣ ሰናያት ኮይና፣ ብኻርታ ኮይና፣ ሰናያት ኮይና፣ ሰናያት ኮይና፣ ሰናያት ኮይና፣ ብኻርታ ኮይና። ሰናያት ኮይና፣ ኣብ ሓቂ ኮይና፣ ሰናያት ኮይና፣ ብፍትሒ ኮይና፣ ሰናያት ኮይና፣ ሰናያት ኮይና፣ ሰናያት ኮይና፣ ኣብ ጣውላ ኮይና። ሰናያት ኮይና፣ ኣብ ጣውላ ኮይና፣ ሰናያት ኮይና፣ ኣብ ጣውላ ኮይና፣ ሰናያት ኮይና።